እምበኣር ኣብቲ ናይ ካልኣይ መደብ ሕቶና ክንኣቱ፣ ዶክተር ኣርኣያ፣ ተስፋ ገብር እዚ ኩሉ ጸዓት ዝገበርካ፣ እዚ ኩሉ ተመክሮ ናይ ነዊሕ ዓመታት፣ ሕጂ እውን ከይደኸመካ ማዕረ መንእሰያት ኮንካ ትቃለሶ ዘለኻ ፍሪኡ ክትረክብ፣ ብሓደ ወገን ፍሪኡ ኦልሬዲ ረኪብካ፣ ግሎባል ኢኒሽቲቭ ናታ ትርጉም ኢናፍ ኢዝ ኢናፍ እዩ ነይሩ ዳርጋ እንተበልና ካብ ጌጋ ዝወጻና ኣይኮናን። ሕጂ ኸኣ ኣብቲ ዝዓበየ ደረጃ በጺሓ ኣላ። ይኣክል። ካልእ ፓርቲ ዘድሊ ኣይኮነን። ይኣክል። ብሓንሳእ ሓቢርካ ድምጽኻ ምስማዕ ይኣክል። ብሓንሳእ ሓቢርካ ምቅላስ እዩ። ይኣክል። ብሓንሳእ ተቓሊስካ ንኢሳያስ ካብ ዘለዎ ስርዓት ንምውራድ እዩ። ብድሕሪኡ ዝመጽእ ህዝቢ ኤርትራ እዩ ባዕሉ ዝሪኦ። ስለዚ ነቲ ናይ ህዝቢ ኤርትራ ሓሳባት ኣንደርማይን ከይገበርና፣ ንዕኦም ጽባሕ ንግሆ ክትክእሉ ዝኽእሉ መንገዲ መስርሕ እንቲ ጥራይ ንክንከፍተሎም ዳ እቲ ናህና ተራ ይመስለኒ። ድሓር ፕሮፌሰር ኣርኣያ በዓል ክገልጾ ከውን ኣስፍሕ ኣቢሉ፣ ካብኡ ንላዕሊ ሓሊፍና፣ ከምቲ ዓንቶያ ቀዲሞ ዝበልክዎ፣ መርዓት ከይሓዞ መርዓዊ ቆሮ ዝብሉ ቦታ ከይሓዝና፣ ናይቲ ዝመጽእ ዘሎ ነዊሕ ናይ ዲሞክራሲያዊ ጉዳይ እንተዘረብና፣ ነቲ ስራሕ ንድሕሪት ዳ እዩ ዝመልሶ እምበር ኣየቀላጥፎን እዩ። እምበኣር፣ እታ ናይ 1 ሚልዮን ቅርሺ እንድያ ተዛርበና ነይራ። ንዓ ኤላቦሬት ክገብራ ድልየ ነይረ ናይተን ክልተ ጽሑፍካ። ንዓ ወዲእካያ እንተ ደኣ ኮንካ ዶክተር ኣርኣያ፣ እሞ ብድሕርዚ፣ እታ ጽሑፍካ ኣርቲክል እዛ ናይ መጨረሻ ጸሓፍካያ ይኣክል ካብ ናበይ ትብል? Could you elaborate it a little bit? ብጣዕሚ ጽቡቕቲ። እንታይ መስለካ፣ ብሓቂ እዛ ጸሓፍኳ እዛ ካልኣይቲ፣ እቲ ይኣክል ይኣክል ክሰምዕ ከለኹ፣ ይኣክል ይኣክል፣ ድሕሪ ይኣክል ከ እዚኣ እቲ ሰብሲ ብጸቢቑ ተረዳእ ኮይና ኣይተሰምዐትኒ። ስለዚ እንታይ ክብል ደልየ ኣብዚኣ፣ እቲ ኣብ ወጻኢ ዘለናሲ ታራና እንታይ ምዃኑ ከ ንርድኦ ዲና ንምዃኑ? እዚኣ ኣጸቢቐ ከብርሃ ደልየ። ምኽንያቱም ብሓቂ እንድሕር ኢልካሲ ንሕና ኣብ ወጻኢ ዘለና ይኣክል ይኣክል ንብል ኣለና። ይኣክል ይኣክል ኢልና እንታይ ንምግባር እዩ እሞ? ሕጂ እንታይ ኣብዛ ጽሑፈይ እንታይ ዝመስለካ ክጅምር ከለኹ፣ መጀመርያ እምበኣር እዚ ይኣክል ይኣክል ክንብል ከለና እታ ትርጉማ ማለት ሲ ይኣክል ይኣክል ኢሳያስ፣ ናይ ኢሳያስ መንግስቲ ኣቂዑ፣ እዚ ስርዓት እዚ ክእለ ኣለዎ። ኣብኣ ብዘይቃልዓለም ካብዚ ምንም ክንጽበ የብልናን። ክሳብ ሕጂ 28 ዓመት ህዝብናን ሃገርናን ኣጽኒፉና እዩ፣ ኣዕኒውና እዩ። ብምንም ዓይነት፣ ብኩሉ ዓይነት ተረኣኻዮ፣ ብኢኮኖሚ፣ ብትምህርቲ፣ ብታይ እሞ፣ ብምንም ዓይነት መለክዒ ኣጥፊኡና እዩ። እዚ ሕጂ ሓንቲ መዓልቲ ከማን ዕድል ክወሃቦ የብሉን። ካብኡ ሲ ምንም ዓይነት ትጽቢት ክህልወና የብሉን። እዚኣ ኩላና ክንርድኣ ክንክእል ኣለና ብምባል እዚኣ ሓንቲ ጽቓጥ ኩላ ነጥቢ እያ። ደሓር ግን እታ ዓባይ 1 ሚልዮን ኮስችን እንታይ እያ? ግን ሕራይ እሞ እዚ መንግስቲ እዚ ሲ ይተኣለ ንብል ኣለና። መን እዩ ዝኣልዮ? ንሕና ወጻኢ ዘለና ካብ ዘረባ ዘሪፍና፣ ብዘረባ ጥራይ ክንኣልዮ ኣይንኽእልን ኢና። እቲ ክኣልይዎ ዝኽእሉ ኣብ ውሽጢ ዓዲ ዘለዉ እዮም ዝኣልይዎ። ኦኬ። እምበኣር እንድሕር ደኣ ኣብ ውሽጢ ዓዲ እዮም ዘለዉ ዝኣልይዎ እዚ መንግስቲ ክብል ኮና፣ ናህና ተራ ደኣ እሞ እንታይ እዩ ትብልካ፣ እዚኣ ብጣዕሚ ኤላቦሬት ገይረ ኣለኹ። ኤላቦሬት ክገብር ከለኹ ከመይ ማለት እዩ? ሓደ፣ እቲ ዋና ጸገም ኮይኑ ዘሎ ህዝብና ፈሪሑ ዘሎ፣ እዚ ኩሉ እናተጨቆነ ከሎ፣ ህዝቡ እናጠፍአ ከሎ፣ ደቁ እናሞቱ ከሎ፣ ስቕ ኢሉ ዘሎ፣ እቲ ኣብኡ ዘሎ ናይዞም ናይ ሴኩሪቲ፣ ናይቲ መንግስቲ ናይ ሴኩሪቲ ሲስተሙ ኣፓራተስ ጨካንን ሓይለኛን ብዙሕን ስለ ዝኾነ፣ ምሕረት ዘይብሉ ከኣ ስለ ዝተራእዩ እንድዩ፣ ስንኩላት ከማን ዝቐትል ስርዓት እዩ እዚ። ስለዚ እቲ መንግስቲ እዚ ኣብ ግምት ብምእታው እቲ ህዝቢ እዚ ስለ ዝርኢ ደፊሩ ክወጽእ ኣይክእልን ዘሎ። ግርም ዝብለካ፣ እዚ ኮላ ካላሽን ሒዞም ከለዉ ሲ ደቆም እናሞትዎም ከለዉ፣ ኣነ እንታይ ደረስብዎም ኣለዉ ኢኻ ትብል። ክሳብ ክንድቲ እቲ ናይቲ ናይ ሴኩሪቲ ኣፓራተስ ክንደይ ዓይነት ኣብ ህዝቢ ክንደይ ዓይነት ፍርሒ እዩ ተባሂሉ ዘሎ። ነዚ እምበኣር እዚኣ ተረዲእና፣ እታ መጀመርያ ታርጌትና ክትከውን ዘለዋ፣ ከምቶም ኣብ ወጻኢ ዘለና ዝበልኳ ሕጂ፣ ነቲ ናይ ሴኩሪቲ ሲ ብሓቂ ልቦም ክምለሱ፣ ልቦምን ኣእምሮኦምን ናብቲ ምእንቲ ህዝቦም ጠጠው ክብሉ፣ ጠበናጅኦም ኣንጻር ህዝቦም ከየቕንዑ፣ ሰላማዊ ህዝቢ ሰላማዊ ሰልፊ ክገብር ከሎሲ ክርድእዎ ክኽእሉ ከም ዘለዎም፣ እዚኣ ብጽሑፍ ኢኻ፣ ብግጥምታት ዲኻ፣ ብሙዚቃ ዲኻ፣ ይግበር ኣሎ እኮ። ሕጂ እውን ግርም እዩ ዝብለካ፣ ዘሐጉሰካ ክትሰምዖ ከለኻ። ኣነ ሕጂ ሴኩሪቲ ነይረ ተትኸውን እሞ እዚታት ክሰምዕ እንተ ደኣ ኮይነ፣ ስማዕ ከኣ ኣሎ ሕጂ ብቴሌቪዥናት ዝኸይድ ዘሎ ሕጂ ብዝንኣሰና፣ ርእሳት እውን በጽሓላ ኢሎም ኣለዉ። እዚታት ሕጂ ንዓቶም ኣብ ልቦም ክመልሶም ይኽእል ኢና። ስለዚ ንዓቶም ሃመር ንግበሮም in a very effective way, in a very sophisticated way። እዚታት ክንገብር ትኽእልና ሓደ ዓብዪ ነገር እዩ። ካልኣይ ከኣ እቲ ህዝቢ ከኣ እኮ ክነለዓዕሎ ክንክእል ኣለና። ህዝቢ እዚ ሴኩሪቲ ኣይትፍርሕዎ። ህዝቡ ኣብ ጠበናጁ ኣብ ህዝብኩም ኣይቕንዕን እዩ። ንስኻትኩም ጥራይ ሰላማዊ ሰልፊ ብምግባር ትትሓትዎ ሕቶሲ ናይ ኩሉ ህዝቢ ሕቶ ስለ ዝኾነ፣ እዚ ከይፈራሕኩም ተለዓሉ። ካብ ሱዳን፣ ህዝቢ ሱዳን ተምሃሩ እናበልካ ኸኣ ንዓቶም ዘበረታትዕን ንዓታቶም ሞራል ዝህብን መልእኽትታት ከተተሓልፍ ትኽእል ኣለካ። እዚ ኸኣ ብምንም ዓይነት እዩ። ተኾነ ኦልሬዲ ክኢላታት ኣለዉ፣ ገጠምቲ ኣለዉ፣ ጸሓፍቲ ኣለዉ፣ ሙዚቀኛታት ኣለዉ፣ ነቲ ህዝቢ ከለዓዕልዎ ዝኽእሉ ብኡታት ክግበር ይከኣል እዩ። ሞር ኢምፖርታንት ግን እቲ ለውጢ ክመጽእ ከኣ በቶም ጠበንጃ ዝሓዙ ሚሊተሪ ኦፊሰርስ እዮም፣ ሚሊተሪ ፒፕል እዮም። ንዓቶም ከኣ ክትነግሮም ክትክእል ኣለካ። ኣበይ ኣሎ እዚ ኩሉ ኤሪትራዊ ጅግንነት እዩ? ናይ ክንደይ ሃገራት ሓገዝ ዝረኸበት ኣብ 10 ዕጽፊ ህዝቢ ኤርትራ ዘለዋ ሃገር ምስ ናይ ሶቭየት ዩንየን ናይ ኩባን ሓገዛት ተረኺባ ከለዋ ዝሰዓርኩምሲ፣ ሕጂ ሓደ ሰብ ሃገርኩም ከጥፍኣ ከሎ ስቕ ኢልኩም ከመይ ጌርኩም ትርኢ? እንታይ ረኺብኩም ኣሎ እናበልካ ኸኣ ንዓቶም ክትባረቶም ትክእል። ላኪሊ ኦልሬዲ ንሳቶም ባዕላቶም ሓሪቖም እዮም ዘሎ። ብሕልፊ ኸኣ ሕጂ እዛ ምስ ኢትዮጵያ ዝገበራ ናይ ሃገር ክሸጣ ከሎ ክሪኡ ከለዉ ዘይተቖጥዐ የለን ክትብል ትኽእል ኢኻ። ስለዚ ንዓቶም ከኣ ጸቢቕካ ምብርታዕ ጥራይ ዘይኮነ ከኣ ሓገዝ እውን ከድልዮም እዩ። ሓገዝ ከኣ ክንገብረሎም ክንክእል ኣለና። እዚኣ ሕጂ እቲ ንውሽጢ ዘሎ ብጥርኑፍ መንገዲ ክንሰርሓ ከለና ዓወት ከተመዝግብ ትኽእል እያ። ነቲ ውሽጢ ዘሎ ሰብ ክለዓል ይኽእል እዩ። እዚኣ ሓንቲ። ካልኣይ ነገር ግን ከምዛ ቅድም ዝበልክዋ እውን፣ ወል እሳቶም እኮ ነቲ ስርዓት ኣልይዎ ክእሉ እዮም። ግን ንድሕሪ እቲ ስርዓት ከ፣ the day after ስርዓት ምስ ኣለየ ከ፣ እቲ ዘጋጥሞም ብድሆታት ተቐሪቦምሉ ድዮም? ከመይ ገይሮም ግዜ የብሎም። ንሳቶም ክራኸቡ ከማን ነንሕዶም ክራኸቡ ኣይክእሉን እዮም። በዚ ዘለዎ ኩነታት እዩ፣ ብጣዕሚ ዘስግእ ኩነታት ስለ ዝኾነ ተሓቢኦም እዮም ዝገብርዎ ዘለዉ። ስለዚ they don't have the luxury ነው። ተኣኪብካ ፕላን ኣውፂእኻ the day after ከምዚ ክንገብር ኢና፣ ከምዚ እሳት ጸገም ክህልዎም እዩ። እዚ ተረዲእና እምበኣር ንሕና ተጠርኒፍና ነዚ ዝገብሩልና ዝኽእሉ ብሉፕሪንት፣ ሮድ ማፕ ዝፈጥሩልና ወከልትና ንሕና ንድግፎም ተመረጹ። ድሓር ከኣ ንሳቶም በይኖም ዝገብርዎ ነገር ኣይኮነን እኮ። እቶም ዝመረጽናዮም ንኣብነት ዓቕሞምን ክእለቶምን ኣብ ግምት ምእታው ዝሕግዝዎም ዝኽእሉ ብዲፕሎማሲ ኮነ ብሎቢንግ ኮነ ብናይ ኢንተሌክቹዋል ታሽሙን ዝሕግዝዎም ኤርትራውያን እናናደዩ በብዓይኒ ዓይኒ ሕማማት እናፈጠሩ ከስርሕዎም ይኽእሉ እዮም። እዚ ሕጂ ንሕና ዓብዪ ተራ ኣብኡ እዩ ዘሎ። ካልኣይ ከኣ እታ ዝበልኳ ትዝክር ተኾይንካ ከኣ ኣብታ ፕሮፌሽናልስ ከኣ ብዙሓት ኤርትራውያን ሲ ብዙሓት ፕሮፌሽናልስ ኣለውና። ብናይ ኢኮኖሚ ኣለዉ፣ ብናይ ቱሪዝም ኣለዉ፣ ብናይ ኣግሪካልቸር ኣለዉ፣ ብናይ ማኒ ኤንድ ባንኪንግ፣ ብናይ ትራንስፖርቴሽን ኢልካ ብዙሓት እዚኣቶም ዘለዉ። ሕጂ ካብ ብሕጂ በጃኻትኩም እዚ ስርዓት እዚ ምእላዩ ኣይተርፎን እዩ። ስለዚ እዚ ስርዓት እዚ ምስ ተኣለየ ንሃገርኩም ዝጠቅም ሓሳባት፣ ጽሑፋት ቀሪብኩም ጽንሑ። ምክንያቱም the day after ሲ ብቐሊሉ እቲ ጉዳይ ሃገርና ክንገብርን ሃገርና ንኸነሰልጥንን እዚኣ እያ እታ ዋና ስትራክቸር ክነትሕዞ ንኽእል ማለት እዩ። ስትራክቸር ክነትሕዞ ንኽእል። ኤግዛክትሊ፣ ጽቡቕ ኣለኻ። ባት እቲ ዓብዪ ከቢድ ዘሎ ንዓይ፣ ኣነ ኣብቶም ሚሊታሪ ምስኡ ኮይኖም ዝሰርሑ ዘለዉ ጥራይ ኣይኮንኩን ዘማዕዱ። እቲ ህዝቢ ራዕዲ ናይ ፍርሒ ስለ ዘለዎ ኣብ ዝኾነ ይኹን ቃልሲ ዝግበር ዋጋ ከይከፈልካ ዝግበር የለን። ህዝቢ ኤርትራ ነዚ ሪኡ ሓቢሩ ወፂኡ ያዕኩሎ ኣለዎ ንኢሳያስ። ኢሳያስ ካብ ሰብ ሓሊፉ ኣኽላባት ይቐትል ኣሎ። ሕጂ ኤርትራውያን ኣብ ውሽጢ ኤርትራ ዘለዉ ይኣክል ዝብል ማልያ እናገበሩ ነተን ጽሑፋት ገይሮም ነተን ኣኻልብ ምስ ሰደድወን ንዓኣቶም ክሃድኑ ውዕሉ ኣለዉ። ኦልሬዲ ብይኣክል ዝበሃል ክልተ ሰብ ተሰዊኦም እዮም ኣብ መዓል ነጻነት፣ ሳልሳይ ሰብ እውን ኣብ ክሪቲካል ኮንዲሽን ኣሎ ይበሃል። እዚ ከምዚ ተኣ ኮይኑ ግን ነፍስኻ ፈቲኻ ዝግበር ቃልሲ የለን። ኣብ ወጻኢ ዘለና ሰባት ናህና ግደ ግዱብ እዩ። ለውጢ ከም ዝበልካዮ ካብ ውሽጢ ስለ ዝመጽእ፣ ኣብ ውሽጢ ዘሎ ህዝቢ ኸዓ ነቲ ፍርሓት ገዲፉ ሓቢሩ ነቲ ስርዓት ገጽ ንገጽ ክገጥሞ ኣለዎ። እዚ ካብ ዘይገብር ነቲ ኣብ ግዳም ኮይኑ ዝቃለስ ዘሎ እውን ከተባብዖ ኣይክእልን እዩ። ናይ ግዳም ናህና ስራሕ እንታይ እዩ? መድሃኒት ከምዚ ቅድሚ ሕጂ ትገብርዎ ነበርኩም፣ ስንቂ ከምዚ ሕጂ ትገብርዎ ነበርኩም፣ ናይ ሚድያ፣ ናይ ዝኾነ ነገር ከምዚ ቅድሚ ሕጂ ትገብርዎ ዝነበርኩም ተቐሪብና መእተዊ መንገዲ እውን ብኸመይ ከም ንኣቱ ቀሪብና ክንጸንሕ ኣለና። ህዝቢ ኤርትራ ምስ ገንፈለ ቻኦስ ክፍጠር ኢና ኣብ ኤርትራ። ቅትለት ክበዝሕ እዩ፣ ጥሜት ክበዝሕ እዩ። ነዚ ንሕና ቀልጢፍና ነቲ ህዝቢ ዝረኣየሉ መንገዲ እንተንሓስብ ዶ ምሓሸ ኣይመስለካን ዶክተር ኣርኣያ? እንታይ መስለካ፣ እዚኣ ጽብቕቲ እያ። ኣብዚ ኮይንካ ሕጂ ከም ዝግበሩ ሰላማዊ ሰልፊ ግበሩ ክትብሎም ከለኻሲ፣ ወል፣ ሙቱ ኢኻ ትብሎም ዘለኻ ማለት እዩ። ኦፍ ኮርስ፣ ከይሞትካ ዝኽፈል ነገር፣ ዘይመጽእ ነገር የለን። ንኢሳያስ ፈሪሕካ ኣብ ገዛ ተኾርሚኻ ኮፍ ኢልካ ዘምጽኣልካ ለውጢ ሰብ የለን። ወይኖ፣ ወይኖ። ሕጂ ግን እንታይ መሰለካ፣ ቁርትለይ ዝጸግምሲ፣ ንስኻትኩም ኣብ ምቹው ቦታ ኮንኩም፣ ህዝቢ ተለዓል ገለ ትብሉ ኣለኹም። ንሕና ኮይና ክንመውት ይብሉኻ እዮም። ትመውቱ እንዲኹም ዘለኹም ኦልሬዲ ነው። ትመውቱ ኣለኹም። ስለዚ ሲ፣ ሞት ምማቱ ሲ፣ ኣትሊስት ሓደ ነገር ዘይትገብሩ። እዚ ኩሉ ሕጂ ክንደይ ሰብ ድዩ ተሰዊኡ ዘሎ ክሃድም ክብል እዩ ነው። ስለዚ ሲ፣ ከምዛ ዝበልካዮ ሳክሪፋይስ ከይገበርካ፣ ኣይክርከብን እዩ። ንሕና ኣብ ወጻኢ ዘለና፣ ኦፍ ኮርስ፣ ካብ ምዝራብ ባዕልኻትኩም እተው ንዑ እንተዝብሉና፣ ንሕና ዳ እንታይ ከፊኡና፣ ጽቡቕ ኢና እኮ ዘለና፣ ንዓኻትኩም ስለ ዝተሰከፍና ኢና እምበር፣ ንሕና ዳ በብዘለናዮ ሃገር፣ ጽቡቕ ናብራ ኢና ዘለና። ግን ፍርቂ ጎንና ከኣ እናተሰቃየ ከሎ ከኣ ስቕ ስለ ዘይንብል፣ እታ ክንገብራ ንኽእል ከኣ ክንሕግዝ ቅሩባት ምዃንና፣ ብናይ ኣብዚ ኮንና ክንገብሮ ንኽእል ንህዝብና ዝጠቅም ነገራት ከኣ ካብ ምግባር ጠጠው ኣይበልናን። እዚ ስለ ብዛዕባ ህዝብና ስለ ንግደስ ደኣ ኣለና እኮ እዚ ኩሉ ሕጂ ላዕልን ታሕትን ንብል ዘለና፣ እዚ ኩሉ ደሞንስትሬሽን ነካይድ ዘለና እምበር፣ ንሕና ደኣ ኣብ ወጻኢ ዘለና እንታይ ከፊኡና ክትብል ትኽእል ኢኻ ነው። ግን እታ ሓቂ ዘላ እንታይ እያ? ከም ዝበልካዮ፣ ኦፍ ኮርስ፣ እቲ ውሽጢ ዘሎ ብዙሕ ዝሳቐይ ዘሎ፣ ስለዚ ቁሩብ ሳክሪፋይስ ከኣ ምግባር ከኣ ክቕረብ ቅሩብ ክኸውን ኣለዎ። ምኽንያቱም ፈቲኻ ከይፈተኻ ክንዲ ሰብ ክንደይ ሃሊቑ እዩ ዘሎ። እዚታት ኣብ ግምት ኣእቲኻ ሲ፣ ቁሩብ ትለይ ሳክሪፋይስ ከይገበርና፣ መስዋእቲ ከይገበርና ክሓልፈልና ስለ ዘይክእል፣ መስዋእቲ ክንገብር ኢና። እዚ ኩሉ መስዋእቲ ገይሮም ድዮም ነጻነት ኣምጺኦምልና ዘለዉ? እታ ነጻነት ተረኽበት ግን ህዝብና ኣብ ዝገደደ ኩነታት እዩ ዘሎ ነው። ስለዚ ሲ፣ ኣብዚኣስ ቁሩብ ትለይ ትሕሰበላ ጽቡቕ ትመስለኒ። ኦፍ ኮርስ፣ ኣነ ንስኻትኩም ኣብ ወጻኢ ኮንኩም፣ ከምዚ ትብሉ ኣለኹም፣ ንኻትኩም ግን ቅሩባት ኣይኮንኩም። ከድኩም ንምንታይ ትቃለሱን ክብሉና ክእሉ ኮኑ፣ ግን ንሳስ ሪያሊስቲክ ኣይመስለንን ኣነ። ከምዚ ትሪኦ ዘለኻ ብዙሓት ምሁራን ኮኑ፣ ብዙሓት ቱቶታት ኮኑ፣ ኣተኩሮኦም ናብ ጠቕላይ ሚኒስትር ኣብይ ይመስል። ጽሑፋት እውን ዝሰደዱ ኣለዉ። እቲ ዝሰድዎ ዘለዉ ነዚ ኣብ ኢትዮጵያ፣ ኣብ ኤርትራ ዝተኸለ ዘሎ ስርዓት ሕጋዊ ከም ዘይኮነ፣ እቲ ንሱ ዝገብሮ ዘሎ ውዕል ናይ ዶብ ኮነ ናይ ካልእ ጉዳያት ኣብ ኤርትራ፣ ሌጂቲሜት ከም ዘይከውን ምስ ዝመጽእ ኤርትራ፣ ስለዚ እንታይ ይሓይሽ ብዝብል መልእኽቲ ንፕራይም ሚኒስትር ጠቕላይ ናይ ኢትዮጵያ ይልእኹሉ እዮም። ይኹን እምበር፣ እቲ ናይ ኢትዮጵያ ስርዓት ተደሚርና ዝብል፣ እዚ ከምዚ ዝኣመሰለ ደብዳቤ ክትጽሕፈሉ ከለኻሲ ኣንጻር ናቱ ኢንተረስት ዘይኮነን። ስለምንታይ እዩ ደብዳቤ ኣድላዪ ኮይኑ ንሚስተር ኣብይ ምጽሓፍ፣ ዶክተር ኣርኣያ? ኣጋጣሚ እዚኣ እኮ ጽብቕቲ ኣላ ነው። ምኽንያቱም ኢትዮጵያ ዶክተር ኣብይ ናቱ ኢንትረስት ጥራሕ እዩ ዝሕሉ ዘሎ። ኤግዛክትሊ። እዚ ኩሉ ብሓቂ እዚ እቲ ሕጂ እኮ ዋላ እቲ ናቱ ናይ ኢትዮጵያ ሚድያ እኮ ዝወቕስዎ ዘለዉ ዴሞክራሲያዊ ኣገባብ ኣድቮኬት እናገበርካሲ ዴሞክራሲ ዝጨፍለቐ ብዘይ ሕጊ ዝኸይድ ዲክቴተር ከምኡ ገይር ምስኡሲ እንታይ ዓይነት ርክብን ዝምድናን ኢኻ ትገብር ዘለኻ? እዚ ናትካ ዴሞክራሲያዊ መንፈስካ የጠራጥር እዩ ኢሎም ንሓሚዎ ኣለዉ ነው። ስለዚ ንሕና እቲ ንዕኡ ክንጽሕፈሉ ከሎ፣ ክጸሓፈሉ ከሎ እንታይ እዩ? ኣብ ጉዳይ ሃገርና ኢድካ ተዘይእተኻ ሓይሽ እዩ። እዚ ተኽኢልካ ናይ ህዝቢ ኤርትራ ዘለዎም ጸገማት ኣብ ግምት ከተእቱ ኣለካ። ኣዘርዋይስ ግን እዚ ምስ ኢሳያስ ትገብሮ ዘለኻ ጌጋ ምዃኑ ንሕና ኦፍ ኮርስ ኣብ ማእከል፣ ኣብ መንጎ ኤርትራን ኢትዮጵያን ዝግበር ናይ ሰላም ዕርቂ ኩሉ ግዜ ደለይቱን ደገፍቱን ኢና። ምክንያቱም ክልቲአን ሃገራት ኢና ብሰላም ክነብራ፣ ነንሕደን ክተሓገዛ፣ ሓቢረን ንክምዕበላ ናይ ኩልና ሕልምን ድልየትን እዩ። ይኹን እምበር በዚ ዝግበር ዘሎ ግን ንኤርትራ ሓንቲ ጥቕሚ ዘይብሉ ስምምዓት ንሕና ህዝቢ ይድግፎ ኣይኮነን። እዚ ክትፈልጥ ኣለካ ብምባል እምበር ከም ዝበልካዮ ንሱ ናቱ ናህና ከም ዛዕፊ ሕጂ ከም ዝረኣናዮ ናይ ኤርትራ ህዝቢ ኤርትራ ጉዳዩ ኣይኮነን ፈጺሙ። እንተዝኸውን ነይሩ ጸቕጢ ክገብረሉ ምኽኣለ። ከምቲ እሱ ዝገበሮ ኣትሊስት ኢሎም ከምዚ ግበር፣ ሓደ ሓደ ለውጥታት ግበር፣ ሓደ ሓደ ዴሞክራሲያዊ ዝኾነ ታሽሙ ስቴፕስ ውሰድ ንበሎ። ግን ኣይግድሶን እዩ። እሱ ጥራይ ደልይዎን ዘሎ እታ ዓሰብ ይርከብ፣ ማሳዋ ይርከብ ኢሉ ማሳዋ ናቱ ኔቪ ታሽሙ ቀምጠሉ ቀርብ ኣሎ። እሲታት ተረኺቡ ናይ ህዝቢ ኤርትራ ዋላ ሓንቲ ኣይግድሶን ዘሎ እሞ እቲ ከምኡ ኢልካ ንዕኡ ምጽሓፉ ሲ ቁሩትለይ ኮንሽየስ ንክኸውን ትገብሮ ዘሎ ጌጋ ምዃኑ ንክትፍልጠ ደኣ እምበር ካብኡ ሲ ብዙሕ ትጽቢት የብልናን። ምክንያቱም ናቱ ጥቕሚ ጥራሕ እዩ ዝርኢ እምበር ናይ ህዝቢ ኤርትራ ግርም። ጥቕሚ ዝርኢ ኮይኑ ኮንሽስ ዘይኮነ ኮይኑ ኣይኮነን። ኮንሽስ ኮይኑ ዝተዘመረናል ኢሉ ናይ መጀመርያ ጭርሖ ዝሃበ ጠቅላይ ሚኒስትር ናይ ኢትዮጵያ ኣብይ እዩ። ካብኡ ሓሊፉ ከዓ እቲ ናይ ኤርትራ መራሒ ካብ ሕጂ ንኔው ኢትዮጵያን ኤርትራን ክልተ ሃገርን እዩ ዝሓስብ ዓሻ እዩ ክብል ከሎ ኢትዮጵያን ኤርትራን ሓንቲ ሃገር እዩ ዝብለና ዘሎ። እዚ ካብ ኮነ ተመሊሰ ኣብታ ናይ ፍርሒ ክምለስ እየ። ህዝቢ ኤርትራ ከምዚ እንዳበለ ከሎ ነታ ንእሽተይ ናይ ዶብ ንሓንቲ ወርሒ ትኸውን ምስ ከፈተሉ ነቲ ኩሉ ነገር ገዲፉ ኣብ ናይ ጥቕሙ ምጉያይ ላዕልን ታሕትን ይብል ነይሩ። እቲ ዝሃድም ሃድም፣ እቲ ዝሽቅጥ ሽቅጥ ነይሩ። ነቲ ናይ ብጻእ ጉዳይ ንሃገር ጉዳይ ንዝመጽእ ግዜ ኣርሒቑ ይርኢ ኣይነበረ ወይ ክርኢ ኣይደለዮን ማለት ይኸውን። ስለዚ ኣብ መንጎኡ ከዓ ኢሳያስ ከምቲ ስታላ ናይ ዓደብኡ ሓንሳእ ከፍቶ ሓንሳእ ዓጽዎ ነቲ ዶብ ሕጂ ከዓ መሊሱ ከዓ ዓጽዎ። ይኹን እምበር ከምዚ ኢሉ እንዳተኻየደ ሃገር እንዳተሸጠት እንዳረኣኻያ ከለኻ ኣብ ፍርሒ ተቆሪንካ ጽባሕ ኣደይ ክትእሰር እንድያ፣ ጽባሕ ኣነ ኣይዛረብን እየ ገዛ ሰሪሐ ስለ ዘለኹ ናብኡ፣ ጽባሕ ኣነ ዓዲ ስምለስ እዚ ክገብር ኣይክእልን እየ። ብዓብዪ ከዓ ህዝቢ ኤርትራ ዓዱ እንዳተሸጠት ከላ፣ ደቁ እንዳተቆትሉ፣ ደቁ እንዳተኣስሩ፣ ደቁ ብጥርሑ ክዕሰቡ እንዳረኣየ ከሎ ብፍርሒ ተጸሚዱ ክትሪኦ ከለኻ ንዓይ ተንክፈኒ እምበር ንኻልእ ድላይካ ግበር ዝብል ዘሎ ይመስል። ነዚ ህዝቢ እዚ እንታይ ዓይነት ሞቶር፣ እንታይ ዓይነት ኢንጂን ኣልዒልካ ኢኻ ክተለዓሎ ትኽእል? ዶክተር ኣርኣያ ምናልባት ሓሳባት ተሃልዩካ። ስማዕ እንዶ እናት እዚኣ ሕጂ መን እያ ነይራ? ሓንቲ ሰበይቲ ኣብ ስዊዘርላንድ ድያ ገለ ቀዳማይ ትዛረብ ዝነበረት ኩለን ደቂ ኣንስትዮ ዘለዓዓለት እንታይ እያ ትብል ነይራ መስለካ? ሰብኡት ኢላ ኖ ኣብ ዘለኹም ሲ ደቂ ኣንስትዮኹም ኣንስትኹም ኣበይ ኣለዋ ኢላ ትዛረብ ዝነበረት ሓንቲ ካብታ ኣገዳሲ ዝበለታ ኣነስ ገዛ ኣለኒ ኢላ ኣስመራ ኖ። ባዕሉ ይፈልጥ ግን ኣነ ገዛ ስለ ዘለኒ ገዛይ ክውሰደኒ ኢለ ፈሪሐ ህዝበይ ክጠፍእ ከሎ ስቕ ኣይብልኒ ዝበለት ብሓቂ ዓብዪ ኣስተምህሮ እያ ሂባ ኖ። ከም ዝበልካዮ ብዙሓት ሕጂ ስቕ ኢሎም እቶም ገሊኦም ደሓን ኣፎም ሒዞም ኣለዉ፣ ብዙሕ ኣይዛረቡን፣ ምእንቲ ሕማቕ ኣይዛረቡ፣ ጽቡቕ ኣይዛረቡ። እታ ናይ ኣብኣ ዘላ ገዝኦም ከይዶም ቬኬሽን ክወስዱሎም፣ ኣሰኦም ክኸዱ ገለ እናበሉ ስቕ ዝበሉ ኣለዉ። ገሊኦም ከኣ ካብኡ ሓሊፎም ከኣ ተጣበቕቲ ናይቲ መንግስቲ ኮይኖም ከኣ ዝረኣዩ ኣለዉ ኖ። እዚኣቶም ዘሕፍር እዩ መቸስ እዚ ዝገብርዎ ዘለዉ። ንዓኣቶም እንታይ ዓይነት መንፈስ እዩ ዘለዎም? ቁሩብ ትለይ ይኹን ሕልና ዝበሃል ነገርሲ ኣብ ህይወቶም ዘየለን ኮይኑ እዩ። እዚ ኩሉ ሃገር እናጠፍአት ከላ፣ ልኡላውነት ናይ ሃገርና እናተመንዝዐ ከሎስ ከመይ ገዛ ስለ ዘለን እዚ ስርዓት እኮ ጽባሕ ድሕሪ ጽባሕ ክእለ እዩ ኖ። እታ ገዝኦም ኣብኣ ክትህልወሎም እያ፣ ኣብኣ ትጸንሓሎም እያ። ግን እዚ ገዛይ ከይጠፍኣኒ ወይ ቬኬሽነይ ኣብ ኣስመራ ከይወስድ ኢልካ ኣፍካ ትሒዝካ ወይ ከዓ ነቲ መንግስቲ ክትጣበቀሉ ብጣዕሚ ዘሕዝን እዩ። ዝኾነ ኮይኑ ግን ንዓቶም መልእኽቲ ዘለኒ እንታይ መስለካ? እዚ ትገብርዎ ዘለኹም ጌጋ እዩ። ጌጋ ምዃኑ ኣብ ልብኹም ተመለሱ። ህዝቢ ኤርትራ ከዓ ገዳፊ እዩ። እንድሕር ደኣ ብሓቂ ኣብ ልብኹም ተመሊስኩም ሲ ኣጆኹም ኣይትሰከፉ። ኩሉ ሰብ ዝጋገ የለን። ካብ ጋግኡ ዝእረም እንተሃልዩ ኩላህና ሓቢርና ሃገርና ክንሃንጽ ኢና። እዚ ንስኻትኩም ከዓ እቲ ዋና ጥራይ እቲ ዋና ጸጊምና ዘሎ መራሒ ይተኣለየልና እምበር ኩላህና ተሓቢርና ሓውን ኣሕዋትን ኮይንና ሃገርና ክንሃንጽ ከም ንኽእል ኣይትሰከፉ ክብል እየ ዝደሊ። ምክንያቱም ግን ኣብ ልቦም ክምለሱ ኣለዎ። ዝገብርዎ ዘለዉ ብጣዕሚ ዓቢ ጌጋ እዩ። ስለዚ ግዜ ከይደንጎየ ከሎ ቀልጢፎም ኣብ ልቦም ተዝምለሱ ዝሓሸ መስለና ኣሎ። ግርም፣ እዛ ዝበልካያ ሓፍትና ገዛይ ኣለኒ፣ ግን ናይ ገዛእ ርእሱ ጉዳይ እዩ። ምእንቲ ሃገረይ ገዛይ ክብል ኣነ ኣብቲ ናይ ሃገር ጉዳይ ቃልሲ ኣይኣትውን እየ ክብል ኣይክእልን እየ ዝበለት ሓንቲ ካብተን ልባማት ቅድም እውን፣ ዳሕራይ ግዜ ደኣ ፕረዘንቴሽን ክበላ ኣብ ካልእ ቦታ እምበር እታ ቃል ይኣክል ትብል በዴታትናን ብኣሕዋትናን ዝመጸት ደኣ እምበር ብ2019 ዝመጸት ኣይኮነትን። ቃል ይኣክል ብ1540 ዝመጸት እያ። ኢትዮጵያውያን ኣብ ኤርትራ ውሽጢ ኣትዮም ንኣርባዕተ ዓድታት መሬት እንዳቃጸሉ፣ ጥሪት እንዳዘመቱ፣ ሓሳረት መከራ ምስ ኣብልዕዎም፣ ሰብኡት ኢዶም ጠሚሮም ኮፍ ክብሉ ከለዉ፣ ደቂ ኣንስትዮ ብድድ ኢለን ናይ ኣርባዕተ ዓዲ ብሓንሳእ ተኣኪበን እንታይ ንግበር ድሕሪ ምባል ተሰማሚዐን ንሰብኡተን ኣኪበን፣ ኣንቱም ህዝቢ ድሕሪ ሕጂ ይኣክል፣ ንጸላኢ ንግጠሞ፣ ንሕና ከኣ ምሳኻትኩም ድዕድዕትና ዓጢቕና ክንገጥሞ ኢና ኢለን ብሓንሳእ ኲናትን ዋልታን ሒዘን ንጸላኢ ናይ ሓንሳእን ናይ መጨረሻን ከኣ ዓደም ዘውጽኣሉ ኣዴታት እየን። እዛ ተደጒላ ጽንሐት ናይ ኣዴታት ከኣ ሕጂ፣ ኣነ ማኑኤል ብሎ፣ ዳንኤል ድዩ ሽሙ ሓቂ ማኑኤል ዝበልካዮ? እወ፣ ኣማኑኤል ሽሙ። ኣማኑኤል ከኣ ነዛ ኩላ ተደጒላ ዝጸንሐት ሓዊ ብ2001 ርኢናዮ ኢና፣ ናይ G15 እንታይ ከም ዝኾነ ጥያቐ፣ 1960 ተጀመረ ሰውራ ብብዝሒ ህዝቢ ንሜዳ ዝጎነፈሉ እውን እንታይ ከም ዝኾነ ርኢናዮ ኢና። ኩሉ እዚ ምስ ኣክል ተሓሓዘ ስለ ዝኾነ ኣዴታት ምዕዶና ብኣኽን ቀደም ጀሚርክና፣ ሕጂ እውን ኣብ ዓወት ከተብጽሓና ትኽእላ ንስኻትክን ኢኽን። ብጀካኽን ንበይንና ተበጊስና እንገብሮ ዓወት የለን። ኣብ ሰውራ ኤርትራ እውን ወዲ ተባዕታይ ጥራይ ኣይኮነን ነጻ ናይ ሃገር ዘምጽአ፣ ደቂ ኣንስትዮ ዓቢ ግደ ተጻወትን ስለ ዝኾንክን፣ ሕጂ እውን ኣብዚ ዝግበር ዘሎ ቃልሲ ናይ ኣክል ብሓንሳእ ጠርኒፍክን ኢድክን ሂብናና ምርቓኽን ተቐቢልና፣ እተን ትጎያ ትኽእላ ጎይና ብሓንሳእ ንቃለስ ዝብል ምዕዶ እየ ዘርክብ። ካብዚ ንንየው ዶክተር ኣርኣያ ዳርጋ ሕቶታተይ ወዲኤ እየ። ሓደ ክልተ ሕቶ ግን፣ ብዛዕባ ንምሳሌ ሕጂ ደንቨር ማኒፌስቶ ዓንቱ ኣልዕል ኣቢልካ፣ ኣልዒልካ ሓሊፍካ ከይድካ ነርካ። ኣብኡ እውን ዕድል ረኺበ ምስ ሰንጋል ተራኺበ ነይረ፣ ምስ ዶክተር ኑር ሳልሕ እውን ተራኺበ ነይረ። እዞም ክልተ ሰባት እዚኣቶም ኣብዚ ብዙሕ ዝበለ ግዜ ኣውፂኦም ነይረ፣ ክፍሊ ናይ መጽናዕቲ እዮም። ብናትካ ኣረኣእያ እዞም ክፍሊ ናይ መጽናዕቲ እዚ ነቲ ናይ ይኣክል ዝብል ምንቅስቓስ ከመይ ይርእይዎ? ጽብቕቲ ሕቶ። እንታይ መስለካ ኖስ፣ ዶክተር፣ እዞም ናይ ደንቨር ማኒፌስቶ፣ ብዙሓት ምሁራት ዝኣከበ ብዙሕ መጽናዕቲ ዝገበሩ እዮም። ኣነ ሕጂ ንሳቶም ኣብ ደንቨር እንድዮም ተራኺቦም ነይሮም መጀመርያ፣ ደሓር ግን ኣብ ናይ ኣትላንታ ፌስቲቫል ኣብኡ መጺኦም፣ ዕድል ረኺቦም እቲ ዘቕርብዎ ጽሑፍ ኣቕሪቦም ነይሮም። ኣብኡ ኣነ ኣብኡ ስለ ዝነበርኩ ኩሉ ሰሚዐ እየ። ሽዑ እንታይ ይመስለካ፣ እታ ሓንቲ ኣገዳሲ ዝበልዋ፣ ኣነ ኸኣ ከም ፕሪሪኩዚት ሕጂ ንገብሮ ዘለና ህዝቢ ምልዕዓል ኣገዳሲ ስቴፕ ዝብሎ፣ እቲ ናሽናል ሃርሞኒ ክህሉ፣ ሰብ ንሰብ ክተኣማመን ክኽእል ክህሉ፣ እዚ ኣብ ውሽጥና ዘሎ ፍልልይ ብዓልየት፣ ብጾታ፣ ብታሽሙ እቲ ስታት ጠጠው ከነብሎ ክንክእል ከም ዘለና፣ እዚኣ ዝበልዋ ብጣዕሚ ኣገዳሲት እያ። ከመይ ጌርካ ኢኻ ተምጽኣ? ንሳ ኣብ ቀላል ሕቶ ኣይኮነትን። ንሳቶም ዝገበርዎ ሕጂ ክነግሩኻ ከለዉ፣ ፍርቂ እስላም ኮይኖም፣ ፍርቂ ክርስትያን ኮይኖም፣ እቲ ኣብ መንጎ እስላምን ክርስትያንን ዘይምርዳእ ዝነበረ ብግልጺ ክዛረበሉ ከለዉ፣ እቲ ጸገምናስ ሓደ ምዃንና ምስ ተረድኡ፣ ወይለ ንሕና እኮ ዝፈኣየና እኮ የብልናን እምበኣር፣ ሓደ ጨቋኒ ንኹልና ዓሌትን ሃይማኖትን ገለ ከይፈለየ ንኹልና ዝብጽዓና ዘሎ፣ ስለዚ ጸገምና ሓደ እዩ ብምባል፣ ሕጂ ኣብ ውሽጦም ናይ ምትእምማን በጺሖም፣ እቲ ጸገምና ዘሎ እምበኣር ንሓደ ስለ ዝኾነ ሓቢርና ክንቃለስ ኣለና ዝብል በጺሖም እዮም። ሕጂ ንሳቶም እዚኣ ደፍኡላ እዮም ብሓቂ ኣድላይ እያ። ምክንያቱም ኩላና ንሳ ኢኻ ዝብል ዘለኹ እኮ። ሕጂ ኣብ ዝኾነ ከባቢ ኣለዉ፣ ኩናማ ይኹኑ፣ ዓፋር ይኹኑ፣ ሳሆ ይኹኑ፣ ኣብቲ ከባቢኻ እንተልዮም ኤርትራውያን ምዃኖም ኣይትረስዕ። ንሳቶም እኮ ከም ህዝቦም፣ ብዛዕባ ሃገሮም ይግደሱ እዮም። ሕጂ ብተወሳኺ ከኣ እዛ ናይ ደንቨር ማኒፌስቶ እንታይ መሰልካ፣ ኣነ ብጣዕሚ ኣገዳሲ ኮይነ ዝረኸብክዋ፣ ሽዑ እኳ ከቕርብዋ ከለዉሲ፣ ዋ፣ እዚሲ ብዓንዲ ሕጊ ዝሰፍር ነገር እንድዩ ሕጂ ትዛረብሉ ዘለኹም ዝብል ኣብ ሓንጎለይ መጺኡለይ ነይሩ ነው። ሽዑ ንሽዑ ግን ተረዲእኒ ወይለ እቲ ዝብልዎ ዘለዉ እንታይ መሰልካ፣ ንሳቶም እዚ ናይ ሂዩማን ራይትስ ኮድ ኣለካ እንድዩ፣ ናይ ሂዩማን ራይትስ ብትግርኛ እሞ እንታይ ትበሃል? ናይ መሰል ደቂ ሰብ። መሰል ደቂ ሰብ። እወ፣ መሰል ናይ ደቂ ሰብ። ኣብዚ ናይ ሕቡራት መንግስታት ዝሰፈረ ኣሎ እንድዩ፣ 30 ገለ ዝኸውን፣ ተወሳኺ ሓደ ሓሙሽተ ኻኒ ንኤርትራ ዝጠቅም ኢሎም፣ ብሕልፊ ኸዓ ነቶም ናብ ኤርትራ ዘለዉ ምሳት ኤትኒክ ግሩፕስ ዓሌታት ዝምልከት ናቶም መሰል ዝሕሉ ኣልዒሎም ይዛረቡ ነይሮም። እዚ ኸዓ ኣብቲ ናይ ዝመጽእ ዘሎ ናይ ኤርትራ ዓንዲ ሕጊ ክሰፍር ኣለዎ ኢሎም ዘበልዎ እዮም። ሕጂ እሱ ክሰምዖ ከለኹ እንታይ ኢለ፣ እዚ ነገር ዘለዓልኩሞ ሲ ደሓር እኮ እዩ። ኣብቲ እዚ ስርዓት እዚ ምስ ተኣለየ እሞ ኸዓ እቲ ሓድሽ ዓንዲ ሕጊ ክንፈጥር ከለና ኣብኡ ዝሰፍር እዩ። ዝኾነ ኮይኑ ግን ሕጂ ከምኡ ኢልኩም ምልዓልኩም ኣገዳሲ እዩ፣ ኣገዳስነቱ ይረኣየኒ እዩ። ምኽንያቱም ኣነሲ ኣነ ወዲ ኩናማ ተዝኸውን ወይ ዓፋር ተዝኸውን፣ ሕጂ ትብልዎ ዘለኹም ሲ ናተይ መሰል እምበኣር፣ እዚ ስርዓት እዚ ምስ ተኣለየ ንዓይ እውን ከም ማንም ኤሪትራዊ መሰለይ ዝሕልወለይ፣ ከም ማንም ኤሪትራዊ ብሓንቲ ብሓደ ዓይኒ ትርእየኒ ሃገር ንክቐውም እዮም ዝቃለሱ ዘለዉ ብምባል ብምእማን፣ ሕጂ ኣብቲ ዝካየድ ዘሎ ነዚ ስርዓት እዚ ንምቕያር ንምጥፋእ ዝካየድ ዘሎ ምንቅስቃስ ንክሳተፍ ኤንከሬጅ ገብረኒ፣ የበረታትዓኒ እዩ። ስለዚ እምበኣር እሱ ስለ ዝገበርኩም ኣነ እዚኣ ከመስግነኩም ደሊ እየ ብምባል ኣመስግነዮም። ኣብኣ ግን ድሓር ከኣ ካልኦት ዝውስኽሉ ኣሎ። ድሕሪ እቲ ለውጢ ከኣ ከመይ ከም ዝመጽእ፣ እቲ ኮንስቲቱሽን ከመይ ከም ዝኸውን ኩሉ ዝዛረቡ እዮም። ግን ኣነ ሕጂ ኢለዮም እቲ ፕራዮሪቲና ዘለዎ ሕጂ ክኸውን ዘለዎ ነዚ ስርዓት እዚ ከመይ ጌርና ንኣልዮ። ስለ ዝኾነ እቲኣ ከኣኒ እዛ ናይ ዓለም ለኻዊ ንኹልና ዝውክልና መሪሕነት ኣገዳሲ ምዃኑ ከኣ ክትኣምኑላ ኣለኩም። ኣብኣ ግን ኣይትደፍኡላን ዘለኹም። ምኽንያቱም እቲ ዘውጻእኩሞ ጽሑፍሲ ነቲ ሰብ ንኣብነት ሕጂ ከመይ ገይሩ ኣብቲ ኣኼባ እዛ ናሽናል ሃርመኒ ዝበልኩማ ከመይ ገይሩ በብከባቢኡ እዛ ናሽናል ሃርመኒ ከመይ ገይራ ከም ትመጽእ፣ ኣብቲ ምምራጽ ክመጽእ ከሎ ከኣ ከመይ ገይሮም ክጥንቀቑ ከም ዘለዎም ኣብኡታት ዘድህብ ጽሑፋት ከኣ ጌርኩም ኔርኩም እንተትኾኑ ሲ ጽቡቕ ነይሩ። ግን ከም ዝሪኣ ዘለኹ እታ ናይ ዓለም ለኻዊ ኣገዳስነታ መሪሕነት ሲ ጠይቐዮም ነይረ ብግልጺ ነው። ይድግፍዋ እዮም። ግን ከምቲ ዝድግፍዋ ከኣኒ ብዙሕ ኣይደፍኡላን ዘለዉ። ገና ሆፕፉሊ ክደፍኡላ ተስፋ እገብር እብለካ ደሊ በቃ። ራይት፣ ብወገንካ ርእይቶ ነቶም ኣብ ሽወደን ባይቶ ከመይ ረኺብካያ ወይ ከመይ ሰሚዕካያ? ከስልካ ድምፅኻ ስሒት ኣላ። እቶም ኣብ ሽወደን ዝርከቡ ባይቶ እወ። ብዛዕባኦም ርእይቶ እንተለካ። ቨሪ ጉድ። እሳ ኸኣ እንታይ መስለካ ናዝ፣ እዛ ሕጂ ንኣብነት ኣብዚ ዋሽንግተን ዲሲ ዝተገበረት ኣኼባ በብግሩፕና ምስ ዲስካስ ንገብር ነርና። ንስኻትኩም ኣብ ውሽጢ እቶም ናይ ወከልቲ ናይ ከተማታት በይንኹም ኣኼባ ክትገብሩ ከለኹም፣ እቶም ኣብቲ ኣዳራሽ ዝነበርና ከኣኒ በብግሩፕ ብ20፣ 30፣ 40 ገለ እናኾንና ከኣ ንዛረብ ነርና። ኣብኣ ሕጂ እታ ሓንቲ ኣገዳሲት ኣነ ብጣዕሚ ዘሐጎሰትኒ፣ ኣብቲ ናህና ግሩፕ ሲ ናይ ፖለቲካል ውድባት ኣባላት ነይሮም እዮም ነው። ሕጂ ንሳቶም ኣሚኖምሉ። እቲ ናህና ናይ ፖለቲካ ውድባት እኮ ደሓር ዝለዓል ሕቶ እዩ። ከምቲ ቀድም ዝበልካዮ መርዓዊ ከይሓዛሲ እንታይ ዝብል? መርዓት ከይሓዛስ መርዓዊ። መርዓት ከይሓዛስ መርዓዊ ደልያ ድዩ ገለ ነው። ስለዚ እዛ ሃገር እሞ ነጻ ትውጻእ፣ ደሓር ሽዑ ናይ ፖለቲካል ውድባት ሕቶ ክለዓል እዩ። ስለዚ ሕጂ እምበኣር ትብልዋ ዘለኹም ንኣምንና ኢላ ኢሎም። ምክንያቱም ኣብዚ ግዜ እዚ ንኩልና ዝምልከት ሓላፍነት እዚ ኣብ ሃገርና ዘጥፍእ ዘሎ ጨቋኒ ስርዓት ክእለ ኣለዎ። ስለዚ ንሕና እምበኣረይ ኣብዛ ዘለና ከባቢ ምስ ህዝብና ምስ ኣሕዋትና ኮይንና ተሳቲፍና ክንመርጽን ክንመርጽን መሰልና ተሓልዩልና ኣብኡ ክንናጠፍ ኢና ዝብል ከምኡ ክገልጹ ከለዉ ክሰምዕ ከለኹ ብጣዕሚ ደስ ኢልኒ። ሕጂ ብኡ ዓይነት ክሪኣ ከለኹ እዛ ናይ ስዊድን ዝተኻየደት ኣኼባ ናይዞም ፖለቲካል ውድባት ብኸመይ እየ ክሪኣ ዝደሊ? እቲ ምትእኽኻቦም ጸገም የለን። ተኣኪቡ፣ ምክንያቱም ካብዚ እታ ነጻ ምስ ወጸት ኤርትራ እኮ ዝከኣል መጠን ዘለወን ውሕድ ዝበላ ፖለቲካል ውድባት ክህልዋና ኢና ተስፋ ንገብር ነው። ስለዚ ንዕኡ ዝጠቅም እንድሕር ደኣ ኮይኑ እቲ ምትእኽኻቦም ጽቡቕ እዩ። ኢንፋክት ኣነ እንታይ ይብሎም መስለካ? እቲ ግዜ ዘለኩም ሕጂ ሲ ነቲ ድሕሪ እቲ ስርዓት ምስ ተኣልየ ትኽተልዎ ደልዩ ፖሊሲታት ካብ ብሕጂ ኣጻሪኹም ህዝቢ ዝጠቅም፣ ብህዝቢ ዝድገፍ ፖሊሲታት ደቨሎፕ ምግባር ግዜኹም ተጠቐምኩሉ ጽቡቕ እዩ። ግን ኣብዚ ሕጂ ዝካየድ ዘሎ ይኣክል ይኣክል ዝበሃል ዘሎ ኣብታ ዘዘለኹም ንኩሎም ኣባላትኩም ኣብቲ ዘዘለውዎ ከባቢ ምስ ኣሕዋቶም ኤርትራውያን ነጢፎም ክሳተፉ፣ ክምረጹ፣ ክመርጹ ዕድሎም ተሓልዩሎም ኣብኡ ንክሳተፉ ተትገብሩ ዝሓሸ እዩ። ምክንያቱም በይንኹም ትገብርዎ ነገር ከም ዘየለ ክትፈልጡ ግባኣኩም እዩ። 20 ክንደይ ዓመት ሓሊፉ እዩ፣ ምንም በይንኹም ዝገበርኩሞ ነገር የለን። ሕጂ እውን እንተኾነ ናትኩም ግዜ መጻኢ ደኣሉ እምበር፣ ኣብዚ እዋን እዚ ንኹልና ዝምልከተና ሓላፍነት ስለ ዝኾነ፣ በጃኻትኩም እዚኣ ግበሩ ኢና ንብል ዘለና። እሞ እታ ናይ ስዊድን ኣነ ሕጂ ብኸመይ ከም ደምደምዋ ኣይፈልጥን፣ ግን ኣይ ሆፕ እዚ ዝተሓላለፍ ዘሎ መልእኽቲ ኣብ ግምት ኣእትዮም፣ ምስ ኣብ ዘለዎ ከባቢ ምስ ህዝቦም ነጢፎም ኣቑሞም፣ ወከልቶም ክመርጹን ክምረጹን ካብ መሰሎም ስለ ዝኾነ ኣብኡ ክሳተፉ ተስፋ ገብር እብለካ ደሊ። ኦልራይት፣ 88.1 ድምፂ ኤርትራ፣ ሃሊፋክስ ካናዳ። The host of the show is ናዝ። ሓንቲ ሕቶ ጥራይ ተሪፋሃኒ ዘላ ምስ ዶክተር ኣርኣያ ደበሳይ፣ ቅድሚ ሰዓቱ ኣቐዲምና ክንዓጽዎ ኢና ማለት እዩ። ኤንጌጅ ትገብሩ ኣለኹም ህዝቢ ኤርትራ። ሰማዕትና ብዛዕባ ጀብሃ ክንዛረብ ከለና፣ ጀብሃ ከምዚ ኣይኮነትን ኢልኩም ሑሕ ክትብሉ ሰምዓኩም እየ። ብዛዕባ ሻዕብያ ተልዒልና፣ ሻዕብያ ከምዚ ኣይኮነ ኢልኩም ሑሕ ክትብሉ ሰምዓኩም እየ ኩሉ ግዜ ናብዚ። ኣብዛ ሰዓት እዚኣ ግን እታ ብሓፈሻ ንኹላህና ንሃገር ትጠቅም ይኣክል ትብል ቃል ንቃላት ስለ ዘለና፣ ብጀካ ሓደ ሰብ ርእይትኡ ዝሃበ የለን፣ ከየሕዘነኒ ኣይተረፈን። ሕጂ እውን፣ ተኸዓዎም ክምብል በለ እምበር ኣይተኸዓዎም ከም ዝብልዎ ኣቦታትና፣ ሓንቲ ሙዚቃ ናይ ሓርበኛታት ጻወት እየ። ብድሕሪኡ እንተ ደኣ ሕቶን ርእይቶን ሃልይኩም ክንቅበል ኢና። እንተ ዘይብልኩም ግን ሓው ደበሳይ ኣርኣያ፣ ናይ መሰናበቲ ቃላት ክንዛረብ ኢና። ግን ሰብ ኣትይና ኣሎ ኣብ ላይን። መን ክብል ኣብ ላይን ዘሎ? ኣነ ደጊመ ኣትየ ኣለኹ። ዘካርያስ ደጊምካ ኣትኻ። ኦኬ፣ ጎ ኣሄድ። ኣነስ እታ ሕቶ ኣለሃኒ። እቲ ክብሎ ዝጸንሐ ኩሉ ጽቡቕ እዩ ማለት፣ ቀዳምነት ክወሃቦ ዝኽእል ቀዳምነት ኣዎ፣ ክወሃቦ ግን ኣይሰማዕካ ዘሎ። ሰምዓካ ኣለኹ ንብለካ ኣሎ ዘካርያስ፣ ቁሩብ ድምፂ። ኣዎ፣ ሕጂ ኸ? ሕጂ ክሰማዕ ኣሎ? ትሰምዓ ኣለኻ ዶ? እወ። ሕራይ። እቲ ክብሎ ዝጸንሐስ ኩሉ ብጣዕሚ ጽቡቕ እዩ። እቲ ቀዳምነት ክወሃቦ ዝግብኦ ነገራት ቀዳምነት ክወሃቦ ኣለዎ እንዲ ክብል ጸኒሑ ብጣዕሚ ጽቡቕ እዩ። ሕጂ ኣነሲ እንታይ መስለካ፣ ሓደ ሓደ ነገራት ዘሰክፈኒ ጉዳይ ኣሎ ኖ። ንሕና፣ ኣቐዲሙ፣ ቅድሚ እዚ ኩነታት ኣብ ከምዚ ደረጃ ምብጽሑ፣ እቲ ውድብ፣ ህዝባዊ ግንባር ሃገራዊ ዲሞክራሲያዊ ፕሮግራም ዝብል ፕሮግራም ነይርዎ እዩ ኖ። ሕጂ ብኡ መሰረት ከዓኒ እቲ ቅዋም ተመስሪቱ ምሉእ ህዝቢ ኤርትራ ተሳቲፍዎ ማለት በዚ ሕጂ ስታንዳርድ ክንሪኦ ከለና ኣብ ግዚኡ እቲ ዝበለጸ ቅዋም እየ ዝብሎ ኣነ። ምኽንያቱ ኣብዚ እዋን እዚ ፋሕፋሕ ኢልና ስለ ዘለና ብሓንሳብ ተጠሪብና ከምኡ ዓይነት ቅዋም ክንሕንጽጽ ከማን ኣይንኽእልን ኢና። ከስርሓና ዝኽእል ቅዋም እዩ ዝብል እምነት ኣለኒ። ኣብ ክንዲ ነቲ ዝተዓንቀፈ ጉዕዞና ንቕጽል፣ በቲ ዘሎ ቅዋም ጌርና ከመይ ጌርና ቀዳምነት ነዚ ስርዓት እዚ ኣሊና ባይቶና ጌርና ነዚ ቅዋም ኣብ ግብሪ ከነስርሕ ንኽእል። ካልእ ዝተፈላለየ ሕንጻጻት ይኹን ካልእ ዝተፈላለየ ነገራት ብሕጂ ከምዚ ክኸውን ኣለዎ ኢልካ፣ ምሕንጻጽሲ፣ ንድሕሪት ኣይመልሰናን ዶ ዝብል እምነት ኣለኒ ኣነ። እሞ ከመይ እንታይ ርእይቶኻ? ምኽንያቱ ኣብዚ እዋን እዚ ብዙሓት ሰባት እዚ ቅዋም እዚ ብቑዕ ኣይኮነን ዶ ክንሕንጽጽ ኣለና ዶ ምምሕዳርና ከምዚ ክኸውን ኣለዎ ኢልካ ጥራይ ኣብ ጽሑፋት ክወጽእ እርኢ ኣለኹ እሞኒ፣ ዋ፣ እዚሲ ነቲ ተጀሚሩ ዝነበረ ቃልሲ ኣይዕንቅፍን ዶ? ንምንታይ ጥርንፍ ኢልና መጀመርያ ቀዳምነት ክንህቦ ዝግብኣና ነዚ ዘሎ ስርዓት ምእላይ፣ ድሕሪኡ ሽዑ እቲ ተዓንቂፉ ዝነበረ ጉዕዞና ኣብ ትራክ መሊስና ካብኡ ንንየው እንተቐጸልና ዘይሓይሽን? ከመይ ይመስለካ ኣብዚ ርእይቶ እዚ? ዶክተር ኣርኣያ? ኣው ዘካርያስ፣ እዚኣ እዋ። ሕቶኻ ብጣዕሚ ኣገዳሲት ሕቶ እያ። እንታይ መስለካ፣ እዚ ናይ 1997 ቅዋም ኣነ ገንዘበይ ከፊለሉ እየ ተበልኩኻ ከመይ ትብለኒ ትኸውን? እገልጸልካ እየ ከመይ። በዓልቲ ቤተይ፣ she was a member of the commission that drafted the constitution። ስለዚ ሽዑ ግዜ ጽቡቕ ስራሕ ነይርዋ። ምእንቲ ናብቲ ናይ ሽዑ ብዙሕ ዞሩ እዮም ነይሮም፣ ብዙሕ መጽናዕቲ ትገብር ነይራ። ካብ ስራሓ 50% ግዜኣ ናብቲ ኮንስቲቱሽን ስለ ዝሃበት፣ 50% ደሞዝና ተቐኒሱ ነይሩ ማለት እዩ። ስለዚ ብኡ ምኽንያት እየ ኣነ ገንዘብ ከፊለላ እየ ዝብለካ ነው። ይኹን እምበር ከኣ እታ ቅዋም እቲኣ ከም ዝበልካዮ ንመሰጋገሪት ዘገልግለና ትኽእል እያ። ጉድለት ኣለዋ ዶ? ጉድለት ኣለዋ። ብሕልፊ ኸኣ ሕጂ እቶም ሽዑ ዘይተሳተፉ ከም ንሕና ዘይተሳተፍናሉ ቅዋም ስለ ዝኾነ ኣይንቕበላን ኢና ዝበሃል ኣዘራርባ ክዛረቡ ከለዉ ምናልባት ሓቅነት ክህልዎ ይኽእል እዩ። ግን ኣነ ንዓኻቶም እውን ከምታ ትብላ ዘለኻ ከዘኻኽሮም ዝደሊ ሲ፣ እዛ ቅዋም እዚኣ ክትመሓየሽ ትኽእል እያ፣ ጉድለት የብላን ኣይበልናን። ግን ሓደ ሓደ ከዓ ቤዚክ ዝኾነ፣ ኣገዳሲ ዝኾነ ራይትስ ስለ ዝሓዘት ከም መበገሲ ተጠቒምና ሲ ሽዑ እቲ ህዝቢ ዝመረፆ ፓርላሜንት ከምቲ ንህዝቢ ዝደልዮ ምልውዋጣት ክገብረላ ክእል እዩ። ክሳብ እቲ ትራንዚሽን ግዜ ግን ካብ ብዜሮ ስቕ ኢልካ ዊዛውት ኤኒ ኮንስቲቱሽን ትለዓል ሲ ንመበገሲ ተገልግለና ትብል እምነት እዩ ዘለኒ። ስለዚ ምሳኻ ኣብኣ ዘካርያስ ሙሉእ ሙሉእ እየ ዝሰማማዕ። ህዝቢ ኤርትራ ክፈልጦ ዘለዎ ቅዋም ናይ ህዝባዊ ግንባር ኣይኮነን፣ ቅዋም ናይ ህግደፍ ኣይኮነን፣ ቅዋም ናይ ህዝቢ እዩ። ከምቲ ዓንተቦይ ፕሮፌሰር ኣርኣያ ዝበልዎ ቅዋምና ተርጉመልና ኣብ ግብሪ ውዕሎ ዝብል ንኢሳያስ ጌገኛ እዩ እቲ ሰብ ከምኡ ዝብል ዘሎ። ናህና እዩ ክንምንዝዖ ኢና፣ መንዚዕና ከም መሰጋገሪ ከም ዘካርያስን ኣርኣያ ደብሳይን ዝብሎ ዘለዉ ክንጥቀመሉ ኢና። እሱራትና ፍትሓልና ዝብል፣ እሱራትና ይፍትሓልና ንኢሳያስ ንሕና ባዕልና ኢና ንፈትሖም። እቲ ግዜ ከዓ ርሑቕ ኣይኮነን። ዶብና ይተሓንጠጠልና ንኢትዮጵያ ንበኽየሉን ነብዓሉን ምኽንያት የብልናን። ንሕና ከምቲ ብቕልጽምና ኤርትራ ነጻ ዘውጻናያ ሕጂ እውን ድሕሪ ይኣክል ናይ ኤርትራ ቦርደር ባዕልና ክንሕንጥጦ ኢና ብስምምዕ ማለት እዩ። እንተ ደኣ ብሓይሊ ኮይኑ ከዓ ብሓይሊ እውን ኣይንሓምቕን ኢና። እዚ ስለ ዘሎ እዛ መሰጋገሪት ትበሃል ዘላ ኮንስቲቱሽን ብጣዕሚ ጠቓሚት እያ። ምስ ኩሉ ጉድላታ ካብ ብዙሕ ደም ምእታውን ካብ ብዙሕ ሽግርን ከተውፅኣና ትኽእል ዝብል እምነት እዩ ዘለኒ። And I thank you ዘካርያስ። ኣብኣ ኩላህና ምሳኻ ንሰማማዕ ኣለና። እቲ ካልእ ጽሑፍ ሕጂ መሰጋገሪ ክንጽሕፍ ዶ እዚ ክንብል ዝብል፣ ነተን ኣብዚ ዘለዋ ኣብ ባይቶ ቆይመን ዘለዋ እሞ ብሓንሳእ ዘጠርንፍ ሓደ ኮንስቲቱሽናል ከድልየን እዩ። ብኸመይ ገይረን ክሰርሓ ከም ዝኽእላ ደኣ እምበር ብዓቢኡ እታ ብ1977 ዝተጻሕፈት ቀንዲ መሰጋገሪት ክትከውን ዝብል እምነት እዩ ዘለና። ኣነ ተተጋግየ ኣርሙኒ። ኦኬ፣ እሞ ዘካርያስ፣ I thank you። እና ሓንቲ እንታይ ዝበልካያ፣ እቲ ናይ ሰብ ብዙሕ ዘይድውል ዘሎ ዝበልካያ እንታይ ይመስለካ? ምክንያቱ ምናልባት ኣብ ልዕሊ ብሩህሲ ኣይተብርህ እንድዩ። ስለዚ ንሕና ንብሎ ዘለና ሲ እቲ ሰብ ይድግፎ ኣሎ ማለት እዩ። ኖ፣ ኖ፣ ኖ። ኮንካ ምናልባት ናይ ድጋፍ ከምኡ ኣይኮነን ዶክተር ኣርኣያ። ሓደ ሰለስተ ሰሙን ጠፊአ ዝነበርኩ፣ ምናልባት እውን ኣብቲ ዌብሳይት ኣትዮም ዘይረኣይዎ ክኾኑ ይኽእሉ እዮም፣ ግን ብዙሓት ሰማዕቲ እዮም ዘለዉ። ዝኾነ ኮይኑ ሕጂ ኣብ ዩቱብ ምስ ኣተወ ከዓ ክሰምዖ እንድዮም፣ ብዙሕ ጸገም የብሉን። ሰለስተ ሰሙን ካብ ሜድያ ክትርሕቕ ከለኻ ነዊሕ ግዜ እዩ። ቀሊል ኣይኮነን። በዓል ኣርኣያ፣ በዓል ዘካርያስ ኮፍ ኢሎም ቡን እንዳሰትዩ ክሰምዑ ዝነበሩ ሰለስተ ሰሙን ክትቀፉ እንተለኻ ኣበይ ኣትዩ እዮም ዝብሉ። ካልኦት እውን ብዙሓት ከምኡ ኣለዉ እሞ፣ ደሓን እዩ። ንዓይ ብዙሕ ኣይሰክፈንን እዩ። ሓንቲ ከዓ መእረምታ ክገብረልካ ከይረሳዕኩዋ ከለኹ። Go ahead. ኣብቲ ኣድቨርታይዝ ዝኸውን ዝረኣኽዎ ሲ፣ ፕሮፌሰር ኣርኣያ ደበሳይ ፋውንደር ኦፍ GI ኢልካ ነርካ እሞ፣ እዚኣ ሲ ትኽክል ኣይኮነትን ሙሉእ ሙሉእ። ምክንያቱም ኣነ በይነይ ኣይኮንኩን ፋውንደር ዝነበርኩ፣ ንስኻ ትፈልጦ ኢኻ። ናዚ የማነ ኣብታ ናትካ ፕሮግራም እያ ተፈጥረት እዛ ነገር እዚኣ። ኣብኡ ከዓ ኩላና ብዙሓት ተሳቲፍና ነርና ኢና። ሻዕ ክትፍጠር ኮላ ሲ እቶም ህዝባዊ ምልዕዓል ነይሮም፣ ኣወር ቮይስ ዝበሃሉ ናይ ዓዲ እንግሊዝ ነይሮም፣ ናይ ደቂ ወዲ ባካሮ ዘቆሞም እንታይ ሽሙ ነይሮም። ዋላ ናይ ኣውስትራልያ ነይሮም። ብዙሓት፣ ባዕሉ ተረፈ ኪሮስ መን ሽሙ? ባዕሉ ወዲ ሓቢብ ኣብ ኣውስትራልያ ነይሮም። እው ነይሮም። ምገባ ኦፍ ኮርስ ብዓቢኹም ነይርኩም። ስለዚ ናይ ኩልና ናይ ሓባር እያ እምበር ንበይነይ ዝገበሮም። ኖ፣ እታ ቃል ግን ኣነ ካባኻ ሰሚዐ፣ ግሎባል ኢኒሻቲቭ ትብል። ስለዚ እታ ቃል ካባኻ ዝመፀት ስለ ዝኾነት ስታንዲንግ ኦቬሽን ሂቡኒ ነይሩ ነታ ሓሳብ ከቕርብ ከለኹ። ድሓር ደኣ ከም ገለ ኮይኑ። ደሓን ንስገሮ፣ ግን እታ ቃል ብኣኻ ስለ ዝመፀት እታ ስራሕ ከዓ ቀፂላ። ስለዚ ብኡ ኣነ ፋውንደር ኢለካ። ሓተካ ዶ ንእሽተይ? Go ahead. ሓንቲ ሕቶ ንእሽተይ ኣላ፣ ሓሳብ ዘሎ። Go ahead, go ahead ዘካርያስ፣ ኣለኻ እንዲ ኣብዚ። ዶክተር ክሓቶ። እዚ ኩነታት ኣብ ዓድና ዘሎ ማለት ሕጂ ክትርኢ ከለኻ ዓንተይ ክትዛረብሉ ፀኒሕኩም፣ እቲ ህዝቢ ካብ ፍርሒ ዝተላዕለ ዋላ ሓንቲ ምልዓላት ክገብር ኣይክእልን እዩ። ብዙሕ ነገራት ስለ ዝረአየ ዋላ ብረቱ ሒዙ እንዳኸደ ከሎ ከማን ነዚ ምንቅስቃስ እንዳረአየ ከሎ ዋላ ሓንቲ ስጉምቲ ክወስድ ኣይክእልን እዩ። ሓንሳእ እሞ፣ ሓንሳእ ዘካርያስ፣ ኣብ ላይን ዘለኻ መን ኢኻ? ኣብ ላይን ሕጂ ዘእተኹኻ መን ክብል? ኣነ ሓይለኣብ። ሓይለኣብ፣ ዘካርያስ ቀልጢፉ እዶ ኸውን ትጸበየኒ። ዘካርያስ ኣሕጽራ እታ ሕቶኻ። ኣሕፅር ኣቢለ ሕጂ፣ እንታይ ይመስለካ ዶክተር? እዚ ዴሞግራፊ ናይ ህዝብና ዝተቐየረ ዶ መስለካ? ምኽንያቱ እንታይ ንምባል እየ ኣነ፣ ብዙሕ፣ እቲ ዋላ ብትውልዲ ይኹን በቲ ኣሰራርሓ እቲ ስርዓት እቲ ሰብኣይ ባዕሉ ንገዛእ ርእሱ ክሰርሓሉ ዝፀንሐ ነገራት ኣሎ ኢለ እየ ዝኣምን ኣነ። ምኽንያቱ፣ ክንደይ ካብቲ ህዝቢ እዩ፣ ኤርትራዊ መወለዱ፣ ማለት ነዚ ጉዳይ እዚ ነዚ ንሱ ዝሰርሖ ዘሎ ክርዕሞ ዝኽእል ኣካል ኣሎ ዶ? ብትውልዲ ይኹን ብካልእ ዝተፈላለየ ነገር ንረብሕኡ ኮይኑ ዝስምዖ፣ ክንደይ ካብኡ ይኸ ኣብቲ መንግስቲ ዘሎ ነቲ ንሱ ዝሰርሖ ዘሎ ስራሕ ክርዕሞ ዝኽእል? እዚታት ከመይ ይመስለካ? እቲ ዴሞግራፊ ንገዛእ ርእሱ ናይ ህዝቢ ዴሞግራፊ ዳርጋ ህዝቢ ኤርትራ ኩሉ ወፂኡ እዩ። ተሓቂቑ ኦኬ። ወፂኡ ክንብል ንኽእል ኢና። እቲ ዘሎ መን እዩ ክንፈልጥ ንኽእል ኢና። ተረዲኣትካ ድያ እዛ ሕቶ ዶክተር ኣርኣያ? እወ፣ ተረዲኣትና ኣላ። ቁሩብ ግን ክብድ ዝበለት እያ ነው። ግን እታ መስለካ፣ እዚ ሰብ እዚ Excuse me. ንኣብነት ሕጂ ዩኒቨርሲቲ ንምንታይ እዩ ተዓፅዩ ተብልካዮ፣ ተዓፀወሉ ዋና ምኽንያት ተምሃሮ ለውጢ ከምፅኡ ዝኽእሉ ተምሃሮ እዮም። እዚ ሕጂ ንዕኡ ክቃወሙ፣ ደፊሮም ክቃወሙ ዝኽእሉ ተምሃሮ ምዃኖም ፈሊጡ፣ ነዚኣቶም እምበኣር ዲስፐርስ ተጌርካዮም፣ እቲ ክመፅእ ዝኽእል፣ ካብ ተምሃሮ ዝመፅእ ዝኽእል ታሽሙ፣ ተፍርሶ ኣለኻ ማለት እዩ። ካልኣይ ከዓ መንእሰያት ከዓ ክሃድሙ ምግባሮም እዩ። ሃፅ ኢሎም ሃገሮም ክገድፍዋ ከለዉ ከዓኒ እቲ ክለዓል ዝኽእል ናዕቢ ብነማን መንእሰያት ምዃኑ ስለ ዝፈልጥ፣ ንሳቶም ኣይገዱ ጥራይ ይጥፍኡሉ እምበር፣ እታ ዓዲ ዋላ ዜሮ እንተተረፈት ኣይግድሰን እዩ። ሕጂ እታ ዝበልካያ ዴሞግራፊካሊ እታ ዓዲ ተቐይራ እያ ዘላ። ኣነ ክሰምዕ ከለኹ ሲ ኣብ ሃገረ ሰባት፣ can you believe it? መቃብር ዝኹዕት ተሳኢኑ፣ ኣንስቲ ባዕላተን እየን እቲ መቃብር ዝኹዕትኦ ክብልዋ ከሎ፣ ዝሓርስ ተሳኢኑ፣ እቲ ታሽሙ፣ እቲ ሕርሻታት ቃዲሩ ክብልዋ ከለዉ፣ ብሓቂ እቲ ህዝቢ ጠፊኡ እዩ ዘሎ ኢኻ ትብል ነው። ሕጂ ብኡ እየ ኣነ ዝሪኦ። እቲ ናይ ካልእ ዴሞግራፊክስ ምናልባት ኣነ ብዙሕ መጽናዕቲ ይገበርኩሉን፣ ግን ሃገርና ትነጽእ ከም ዘላ፣ ህዝብና ጠፍእ ከም ዘሎ፣ እዚታት ግን ምንም ዘጠራጥር ኣይኮነን። ንዕኡ ገይሩ እዩ ኸዓ ሕጂ እቲ ተቃውሞ ዝውሕድ ዘሎ። እቲ ዝሃድም ሃዲሙ እዩ፣ እቶም ዘይሃደሙ ኸዓ ኣብ ትሕቲኡ ቁጽጽሩ ሒዙ ኸዓ ጠጥ ኣቢልዎም ዘሎ። ስለዚ ነዚ እዩ ክሳብ ሕጂ እምበር ህዝቢ ሲ ዓቕሉ ጸቢቡ ተተኮሰ ነይሩ ነው። ግን ካብ ኦኬ። ምትኳስ እታ ሃገርካ፣ ራሕ ኣቢልካያ ምናጽ ስለ ዝመረጸ ንዕኡ እዚኣ ጠቒማቶ ኣላ ነው። ስለዚ ኦኬ። ብኡ ክረአ ከሎ ብሓቂ እዚ ናይ መንእሰያት ምህዳም ካብቲ ሃገር ጠቒምዎ ኣሎ ዝብል እምነት እዩ ዘለኒ። Thank you, Zacharias. You're welcome. I'll let you go. ካፖ። መርሓባ። ከመይ ኣለኻ? ግርም፣ ግርም። Go ahead. ኣይ፣ ጠፊእካ በስ፣ ረሲዕና ከማን ሬድዮ ከም ዘሎ። ያ ዕረፍቲ። ያ። ገና ክንከይድና ዕረፍትታት ባኻ ንዕርፍ። ኣብቲ ናይ መጀመርያ ክልተ ሰሙን ሪኢኻ ኣለኻ፣ ኮፍ ኢልና ቡና እንዳሰተና ክንሰምዕ ኢልና ተኸፈትካ ሙዚቃ ጥራይ ኮይኑ። እንታይ፣ ዋሽንግተን ክስዕስዕ ኣይረኣኻንን ማለት እዩ። ረሲዕናካ። ረሲዕናካ ማለት እዩ። ኣብ ዋሽንግተን ክስዕስዕ ኣይረኣኻንን ማለት እዩ። እዋ። እንታይ እዋ? ከይነገርካና ኸካ እንዳወፅእካ ብሎም ከይነገርኩም ትገሹ፣ ደሓር፣ ኣይፈልጥን። ኣናውንስ ገይረዮ ነይረ፣ ደሓን ኣብኡ ሲ ንኹሉ ገይሽ ከም ዘለኹ። ኣብ መቕሻሽ ኣይትእቶ ዝሓውና። All right, go ahead. ብዓቢኡ ምስ ዶክተር ኣርኣያ ተራኺብካ እንታይ ገርመካ እኮ እዩ። ነጊረኩም ድየ ኣረኻኽባና? ዶክተር ኣርኣያ ኣብታ ቅድመይ ጠጠው ኢሉ ነይሩ። ኣነ ይፈልጦን እየ፣ ግን ብሳይበር ንፋለጥ ኢና። እታ ክዳን ተኸዲንዋ ዝነበረ ናይ ሓበሻ ብዙሓት እዮም ተኸዲኖም። ስሄል ከይተረፈ ክዳን ሓበሻ ተኸዲኑ ነይሩ። ዶክተር ጽጋቡ ክዳን ሓበሻ ብዙሓት እዮም ክዳውንቲ ናይ ሓበሻ ገይሮም ነይሮም። With different style። ናይ ዶክተር ኣርኣያ ሓበሻ ትኽክል እታ ናይ ዓድና እሞ ክትጸሪ ሽሕ ትመስል ምስ ቆልዑ ቅድመይ ጠጠው ኢሉ። እንታይ ሰብኣይ መዓርግ ዘለዎ ካበይ ዝመጽእ እዩ እዛ ክዳን ኢለ ከይደ ሓቲተዮ። ብኡ ኢና ተራኺብና እኮ። ዝከረካ ድያ ዶክተር? እዋ፣ ኣተካን እንዳ። እዛ ክዳንካ ክንደይ ጽብቕ እያ ገለ መለ ይብለኒ። ተቐኒየለይ ዝሓወይ ምን ክብል ገለ ብሎስ ነዝ ይብለኒ። ዋ፣ እሳ ናዝ ማለት ዳኒ። እንዳ ዓብዪ ሰብኣይ እንዲኻ ትመስለኒ ነርካ ለካ ገለ ኢልና ብዊታት ላሊና። ኣጋጣሚ ኮይኑ እዩ በቃ። ብኣይና ተፋሊጥና። ያ። እሞ ከም ገለ ገለ ኣጋጣሚ ተዳስሉ ስፔሻል ገለ ክዳን ተኸዲንና ክንመጽእ ኣለና ማለት እዩ። ንዓኻ ዳቲ ናይ ጀብሃ ሽፍታ ዝነበረ ጨጉርኻ ገና ከምኡ ኢሉ ኣሎ ንፈልጠካ ኢና ደሓን። ንለልየካ ኢና። ኦኬ፣ ሕቶ ወይ ርእይቶ እንታይ እዩ ዘሎ? ሰላም ክብል እየ፣ መብዛሕትኡ ግዜ ሰላም ክብል እየ ኣትየ፣ ግን ሓንቲ ካብዚ ዶክተር ክብሎ ዝጸንሐሲ፣ እዚ ወወከልትኹም ሰዲድኩም ብሓንሳብ ተጠርነፉ ገለ ዝብል መግለጽታት ብዙሕ እንጂ ክህብ ጸኒሑ፣ which is good። ሓንቲ ግን ኣነ እንታይ እቲ፣ ንኣብነት እዚ ናይ ይኣክል ምንቅስቃስ ጥርኑፍ ድዩ ወይስ በቃ ካብ ስምዒት ዝተላዕለ እዩ እቲ ምንቅስቃስ? ጥርኑፍ ድዩ ክብል ከለኹ እቲ ካብ ዓዲ ዓዲ ክጠራነፍ ዝጸንሐ ምንቅስቃስ ድዩ ወይ ሓድሽ ምንቅስቃስ ወይ ኢሞሽን ዝተሓወሰ ምንቅስቃስ እዩ ነይሩ? ኦኬ። ከምኡ መበልየ እንታይ እዩ? ኦኬ፣ ኣኼባ ተገይሩ ኣብ ዋሽንግተን ድዩ ዋላ ኣብ ካልእ ከተማታት ተገይሩ፣ ድሕሪኡ ኸ ናበይ ንዝብል ሕቶ ከም ዘይተመለሰን መደብ ከም ዘየለን ክትገልጽ ጸኒሕካ መስለኒ። ሕጂ እዚ ሲ እንታይ ሳዕቤን ከምጽእ ይኽእል ወይ ድማ ሳዕቤን እኮ ዘይኮነ እንታይ ኣድማዕነት ክህልዎ ይኽእል? ክሳብ ክንደይ ከ ሓንሳእ እሞ ሓይለ ኣብ ላይን እትየካ ዘለኹ መን ኢኻ? መርሓባ ዳዊት እየ። ዳዊት ክጽበየና ኢኻ፣ ሓይለ ኣብ ኣሎ ቅድሜኻ። ኣረ። ኦኬ። ኣረ። ሕጂ ሓንሳእ ክሳብ ክንደይ ኣድማዕነት ዳዊት ገለ ነገር ከፊትካ ኣለኻ፣ ሚት ግበራ። ኖ፣ እቲ ቲቪ። ሙዚቃ ሰምዓ ኣለኹ፣ ኣጥፍኣዮ፣ ፕሊዝ። እወ፣ ቲቪ። ኣጥፍኣያ፣ ክጽበካ እያ፣ ስጋዕ ተጥፍኣ። ኦኬ፣ ኦኬ። ኖ፣ መሊሳ ዓብያ ኣብ ክንዲ ተጥፍኣ፣ ፕሊዝ። ዓው ትብል ኣላ? እወ፣ ሚት ግበራ ፈጺምካ። ጽንሓ፣ ኣብ ካሊእ ክኸይድ። ኦኬ። ኣጥፍያ ኣለኒ። ዋላ ኣብ ካሊእ ኺዲ። ላዕሊ እኮ ገትዲ። ኣንታ ኣነ ሓንካስ ስለ ዝኾንኩ ብላዕሊ ምኸድኩ። ኦኬ፣ ደሓን እቲ ምቆያቕ እሞ ንግደፎ። እዛ ሓፍትና እንተ ክኢልኪ ቀይሪ፣ እንተ ዘየሎ ኸኣ ንስኻ ቀይር። ድምፂ ሰማዓካ ኣሎ ሕጂ? ዋላ ናታ ቆይቓ ስምዓና ኣሎ። ናታ እወ፣ ስምዓካ ኣሎ። ኦኬ፣ ሕጂ ድምፂ የለን። ኣሎ? ሕጂ ደሓን ኣሎ። ኦኬ። ኦኬ፣ ሓይለ ኣብ ቀጽል። ያ። ኦኬ፣ ሶ ሶሪ። ክሳብ ክንደይ፣ ኣነ ድየ ዋላ ዳዊት? ሓይለ ኣብ። ኦኬ። ያ። ሶ ክሳብ ክንደይ ኣልማዕነት ኣለዎ? ሓደ። ካልኣይቲ ድማ እዛ ኢሳያስ ማስት ጎ ትብል ብኸመይ እዩ ክኸይድ? I mean, you know, ኣነ እንተ ደኣ ብሚስጥር ዝስራሕ ነገራት ኣሎ ኮይኑ፣ that's fine፣ እቲ ሚስጥር ክወፅእ የብሉን። ግን ጥራይ ስእልካ ከምኡ እንዳሸተርካ ምዝራብሲ ክኸይድ ይኽእል ዶ? ኦኬ። ስለዚ እቲ ምልዓል ዝግበር ዘሎ ናይ ይኣክል ጥርኑፍ ድዩ? ብጥርኑፍ ድዩ ተጀሚሩ ወይስ ስቕ ኢልካ እዩ? እታ ካልኣይቲ ኸኣ ኢሳያስ ይኽድ ዝበሃል ብኸመይ ክኸይድ ኣለዎ? እዚኤን ድየን ሓቀይ? እወ። ኦራይት፣ ዶክተር ኣርኣያ መሊስወን ነይሩ እዩ፣ ግን ሕጂ ክደግመን ኣለዎ። ደሓን ክደግመን፣ ምናልባት ኣይሰምዐን ነይሩ ኸውን። እወ። ሓይለ ኣብ፣ እወ፣ ኣብ ስራሕ ስለ ሓተካ፣ ዘለኹ። ኣበይ ኢኻ እሞ ዘለኻ? ኣበይ ኣለኹ? ኣብ ኣሜሪካ ኣለኹ። ኣብ ኣሜሪካ ኣብ ኣበየናይ ዓዲ? ኣብ ቦስተን ኣለኹ። ቦስተን፣ ኦ፣ ቦስተን ዓብዪ ዓዲ። ኦኬ፣ ቦስተን እሞ ካብቶም ዋና ንጽፋት ኤርትራውያን ዝርከቡ ሃገር እንድዩ። እንታይ መስለካ፣ ከምኡ መሕተትየይ፣ እታ ዝሓተትካያሲ፣ እዚ ይኣክል ዝበሃል ነገርሲ ኣበይ በጺሑ፣ እንታይ ኸ እንዳ ትብል ነይራ? ዌል፣ እቲ ይኣክል ዝኣክል ዘሎ ሕጂ ርእይ፣ ድሕሪ ይኣክል ከ እንታይ እንድያ እታ ሕቶ? ዌል፣ እቲ ሕጂ ሓደ ኣብዛ ጣቂስካ ዘለኻ፣ እዚ ስርዓት እዚ ክእለ ኣለዎ በሃልቲ ኢና። ምኽንያቱ፣ ነቲ ስርዓት እዚ ከይተኣለ፣ ያ። 28 ዓመት ህዝብና ዘጽነተ ስለ ዝኾነ፣ ካብኡ ምንም ዓይነት ነገር ክንጽበ ስለ ዘይብልና፣ ክእለ ኣለዎ ንብል ነው። ክእለ እንተኾይኑ ደኣ መን እዩ ኸኣ ዝኣልዮ? ንሕና ኣብ ወጻኢ ኮይንና ክንኣልዮ ንኽእል ኢና። ስለዚ፣ እቶም ኣብ ውሽጢ ዘለዉ እዮም ዝኣልይዎ። ግን ኣብ ውሽጢ ዘለዉ እንድሕር ደኣ ኣልዩ፣ ንሕና ተራ ኸኣ ደኣ እንታይ እዩ? ንሕና ተራ እምበኣሪ ኣድማዒ ንክኸውን፣ እታ ይኣክል፣ ይኣክል ትበሃል ዘላ፣ ንሕና ኩላህና በብከባቢና፣ ሕጂ ንስኻ ኣብ ቦስተን ኤርያ ዘለኹም፣ ዋላ እቶም ከባቢ ስቴትስ ተጸንቢርኩም ኢሎም፣ ሓደ ባይቶ፣ እፈልጥ እየ ኣነ፣ ቦስተን ኮሚኒቲ ሰንተር ከም ዘሎ እፈልጥ እየ። ኣብኡ ከማን ተዓዲመ ሓደ ግዜ፣ ሓንሳብ ሰሚናር ሂበ ነይረ እየ። ኣብ ቦስተን እየ ኢለ፣ ባይ ዘ ወይ፣ ኣብ ቦስተን። ደሓን፣ ክትነግር ኣይደለኻን እታ ቦታ ሓይለ ኣብ። ስለዚ መሊስካ ጥቓ ቦስተን ኢለካ ኣይትብል። ንእሽቶ ከተማ ስለ ዝኾነት ኣይፈልጣን። ከመይ ኣይፈልጣን? እንተትነግሮ ምፈለጣ ነይሩ። እወ። ሕጂ እታ መስለካ ዓዲ ቁንጽ ዘይፈልጥ ሰብ ኣሎ ድዩ ብዓድና? እወ። ንእሽተይ ከተማ እያ። ማንቸስተር ኣብ ኮነቲከት። ኦኬ፣ ቨሪ ጉድ። ጸገም የለን። እንታይ መስለካ፣ ኣክቹዋሊ ሕጂ ነዞም ናይ ቦስተን እውን ንሕና ንብሎም ዘለና፣ ንስኻትኩም ሲ ኣብታ ናይ ቦስተን ኤርያ ከባቢ ዘለዉ ጥራይ፣ ናይ ማሳቹሴትስ ጥራይ ዘይኮነ፣ ከማን ኣብቲ ኒው ሄቨን፣ እንታይ ትበሃል እታ ጎረቤትኩም ዘላ ስቴት፣ ኮኔክቲካት እውን ከይተረፈት፣ እታ ኒው፣ what is the next one ዘሎ ጥቓኹም ኣላ ሓንቲ ስቴት ከኣ፣ ኣብኡ ዘሎ ከባቢ ዘሎ ኤርትራውያን ኩሎም ጸዊዕኩም ሲ ባይቶኹም ኣቑሙ ኢና ንብል ዘለና ነው። ስለዚ እታ ሃይለኣብ ምናልባት እስኻስ ከም ግዱስ ምዃንካ ከኣ ዘፍልጥ ንዓይ ዘእመነኒ ንናዝ ፕሮግራም ድሕሪ ዝጽበ ኔርካ ኤቭሪ ዊክ፣ it means ብሓቂ ብሃገርካ ድቃስ ዘይትረክብ ዘለኻ፣ ሃገርካ ትግደስ ምዃንካ። ሽርካ እዩ ብሓጺሩ ዶክተር ኣርኣያ፣ ነዚኣ ፍርቂ ፍርቂ ኣትይዋ ኣሎ ከይተፈለጠኒ። ከመይ ገይረ? እታ መልሲ ግን፣ እታ ሕቶ ናቱ ግን ዶክተር ኣርኣያ ቁሩብ ኣብርህ ከተብላ ከለኻ፣ እዚ ናይ ይኣክል ዝበሃል ምንቅስቃስ ብጥርኑፍ ተጀሚሩ ከመይ እዩ ተጀሚሩ እዩ ዝብል ዘሎ። ንዓዓ ድሕጽር ቢልካ መለስካያ። እዚኣ እኮ ጽቡቅ ጌርካ ካብ ታሪክ ካብ ቀደም ጀሚርካ ኣልዒልካ እንዲኻ። እታ ሽሙ ኣብ መዓዝ ከም ተጀመረት ኣነ ከማን ንዓይ ተማሂረላ ኣለኹ። ነዛ ናይ ሕጂ ናይ ዋሽንግተን እዩ ዝዛረብ ዘሎ። ሕጂ መጽያ ዘላ እታ ጥርኑፍ ዘይኮነሲ ሰብ ስፖንታኒየስ ዝኾነ እዩ። ሓንሳ እዛ ነገር እዛ ይኣክል ገለ ትበሃል ምስ ተላዓለሲ ህዝቢ በብዘለዎ ተኣኪቡ በቃ ይኣክል ይኣክል እዩ ዝብል ዘሎ። ስለዚ እታ መልስኻ እንታይ እያ? እዚ ስፖንታኒየስ ዝኾነ ነገር እዩ። ሰብሲ በቃ ሓቅታት ብሕልፊ እዚ ኢሳያስ ዝገብሮ ዘሎ ኢትዮጵያ ስምዓት ስለ ዘሕረቆ ይኣክል በቃ ዝብል ብኡ እዩ ተላዒሉ ነው። ሕጂ ግን ክጥርነፍ ድዩ፣ ብጥርኑፍ መንገዲ ድዩ ዝኸይድ ዘሎ ትብል ሕቶ ዘላትካ ኮይኑ ተሰሚዕኒ ነው። ንዓኣ መልሳ ግን ይጠርነፍ ኢና ዝብል ዘለና። ኣነ ሕጂ እታ ጽሒፋ ዘለኹ ዘቕረብክዋ እዛ ዝዓደመኒ እውን ናዝ እንታይ እዩ፣ enough is enough, what is next ዝብል ሕቶ ፔፐር ስለ ጽሒፈ ስለ ዝነበርኩ እዩ። ኣነ ብኣ ዝብል ዘለኹ enough is enough is good እዩ፣ ግን what is next ኸ? ደሓር ከ enough is enough ኢልና ጠጠው ክንብል ዲና ወይስ ሓደ ነገር ቁም ነገር ዘለዎ ንህዝብና ዝጠቅም ነገር? እሳ እታ ሕቶ ናይ ሓይለ ኣብደላ ሓቀይ ድየ? ጽቡቕ ኣላ በቃ። ኦኬ። ሒዘ ኣለኹ ወይ? እወ። ኖ፣ እታ ሕቶ ንሳ እያ ዘላ። እታ መልሲ እያ ሕጂ ኣሸጋሪት ኮይና ዘላ ንኹላህና ተሸግር። ጥርነፍ እዩ ዘሎ እቲ ህዝቢ በብኸባቢኡ። ግርም እዩ ዝብለካ እኳ ኣነ ሰምዖ እንደ ሕጂ ዋላ ኣብ ዝተፈላለዩ ዓድታት ዋላ ኢንክሉዲንግ ኣብ ካናዳ ሕጂ ቀዳማይ ይሰምዕ ነይረ፣ ኣብ ዊኒፐግ፣ ኣብ ኤድመንተን፣ ኣብ ቫንኩቨር ዘሎ ኩሉ ሰብ በቃ እታ ገብርዋ ዘሎ ሕጂ እምበኣር እናተጠርነፉ ወከልቶም እናመረፁ እዮም ዝካየዱ ዘለዉ። ናይ ቶሮንቶ ዘለዉ ከዓ ከምኡ ክገብሩ ትፅቢት ኣለና። ከምኣና ጌርካ እንድሕሪ ኮይና ርኢ ሕጂ ሽዑ ህዝቢ በብ ዘለዎ እንድሕሪ ተጠርኒፉ ባይቱ ይቕሙ ወከልቱ ተመሪፁ ድሓር ብሃገር ደረጃ ከዓ ወከልቶም መርፁ ማለት እዩ። ካብ ሃገር ደረጃ ከዓ ዓለም ለኻዊ ከዓ ዝኾነ ጉባኤ ጌርካ ከዓ ዓለም ዘለና ብምሉእ ኤርትራውያን። ኣነ ክምልሳ እንተኮይነ እዛ ዝሓተትካያ ሕቶ ሓይለኣብ፣ ኣብ ዋሽንግተን ዝኸደ ህዝቢ ቅድሚ ዋሽንግተን ምኻዱ በብዘለዎ ቦታ ናቱ ጉጅለ፣ ናቱ ፕሮቪንስ፣ ናቱ ሲ ተኣኪቡ ተኻቲዑ ብዛዕባ ይኣክል ተሳተፈ እዩ ነይሩ። ንምሳሌ ኣብ ሃሊፋክስ 148 ሰባት ዘለዎ ተኣኪብና እንታይ ንግበር ብዛዕባ ይኣክል ምስ በልና እምበኣር ወኪል ንስደድ ኣብኡ ብጥርኑፍ ምታን ክኸውን ተባሂሉ ዳርጋ መብዛሕትአን እተን 35 ስቴትስ ካብ ኣብ ናይ ይኣክል ተሳተፋ ኩለን ናታተን ወኪል ዝሰደዳ እየን ነይረን። በዚ ዓይነት እዚ ክርእዮ ከለኹ ጥርኑፍ ነይሩ እየ ዝብሎ። ኤግዛክት፣ ጽብቕቲ መልሲ። ኦኬ፣ ጥርኑፍ ነይሩ ኣብ ውሱን ቦታታት ማለት እዩ እምበር። ኣብታ ዋሽንግተን ዝረኣኽዋ እየ ዝነግረካ ዘለኹ ኣነ። ኦኬ። ኖ፣ ኖ፣ ሕጂ ደሓን። ቀጽል። እቲ ኢንፎርሜሽን ስለ ዝደለኹ ደኣ እምበር ናብኡ ከነኣእስ ወይ ናብኡ ከዕቢ ኢለ ኣይኮንኩን። ኖ፣ ኖ፣ it's true፣ ክትሓትት ናትካ ራይት እንድዩ። እወ፣ ሶ ከም ዝርድኣኒ ዘሎ ግን ከይተጠርነፈ ከም ዝተበገሰ እየ ዝርድኦ ዘለኹ። ግን ብሕጂ ክጥርነፍ፣ ከምዚ ዶክተር ዝብሎ ዘሎ፣ ብሕጂ ክጥርነፍ፣ እናተጠርነፈ ዝኸይድ ዘሎ ምንቅስቃስ እዩ። True። ጽቡቕ ዶ ኣለኹ ሶፋር? ጽቡቕ ኣላ። ብኸምኡ እንተ ደኣ ኮይንካ ትርእዮ ዘለኻ፣ ናይ ፈለማይ ዓመቱ መጀመሪኡ ስለ ዝኾነ፣ ትጠርነፈ ብሓንሳእ ኮይኑ ዝተኣከበ ዝኸይድ ነገር ኣይኮነን። ግን እቲ ጉጅለታት ካብ በቦታታት ዝመጸ ተጠርኒፉ ዝመጸ እዩ። ሕጂ እታ ይኣክል ትካታዕን ትሰርሕን ኣላ፣ ንኽጥርንፎ ብኸመይ ገይራ ንኹለን ባይቶታት ብሓንሳእ ክተምጽአን ከም ትኽእል። ኣብዚኣ ዘላ ሕጂ ዲስካሽን ተጀሚሩ ኦልሬዲ ሲ፣ ዝሓለፈ ሰሙን ዲስካሽን ተገይሩ፣ ሕጂ ዝመጽእ ዘሎ ዲስካስ ክግበር እዩ። ኣብቲ ናይ ካናዳ ከም ዶክተር ኣርኣያ ዝገለጾ፣ ካናዳ ዋይድ ድብል፣ ንሳቶም እውን ንሕና እውን እንተኾንና ማለት ካናዳ ዋይድ፣ ከምኡ ወወኪሎም ካብ ኩሉ ከምዚ ዝገለጾ ቅድሚ ሕጂ ተራእዩ ዘይፈልጥ፣ ካብ ኩለን 10 11 ከተማታት ከክልተ ሰለስተ እንዳሰደዳ ዝሓለፈ ሓሙስ ምሸት ክንካታዕ ኣምሲና። እዚኣተን ከኣ ንዝመጽእ ዘሎ ሓሙስ ከምኡ ወክልተን ክመርጻ፣ ወክልተን መሪጸን ከኣ እንታይ ንግበር? ኣብ መጨረሻ እቲ ዕላማ ግን ኣብታ ናይ ይኣክል ምእታው እዩ። ዝኾነ ይኹን ዝግበር ዘሎ ቃልሲ ኣብ ሽወደን ይኹን ኣብ ኖርወይ ይኹን ወላ ኣብ ገለ ይኹን ኣብ መጨረሻ 20 ባይቶ ኣይኮናን ክኣትዋ። ሓንቲ መሪሕነት፣ ሓንቲ ባይቶ፣ ሰላማዊ፣ ዲሞክራሲያዊ፣ ሕግን ፍትሕን ትፈልጥ፣ ናይ ኩላህና ግደ ኩላህና ካብ ዘለዎ ቦታ ክንመርጽ፣ እዚኦም ሰባት እዚኣቶም እዮም ነታ ይኣክል ትብል ቃል ብዓቢኡ ብሓፈሻ ክመርሕዋ ዝኽእሉ። በሪሃትልካ ዘላ? ያ። ኦኬ። ኣብኡ ከላ ከይወጻእኻ፣ ዳዊት። ሄሎ። ከመይ ኣለኻ? ኣለና ግርም፣ ከመይ ትኸውን ናዝ? ዳዊት ኣስገዶም፣ እዘን 4 ሚልዮን ከይወሰድካየን ከለኻ፣ በቃ ከየማቓልካና ተወዲኤን እየን። ያ፣ ኣብ ኒዮ ከይንራኸብ 6 ሚልዮን እየን ነይረን። ሓደጋ ንእሽተይ እንዳጋጢማና። ኣቶ ኣይተራኸብና። ዶክተር ደበሳይ፣ ትፈልጦ ዲኻ ዳዊት? ከመይ ከለዎም? ጽቡቕ፣ ጽቡቕ። ዶክተር ደበሳይ፣ ዶክተር ኣርኣያ ትፈልጦ ተኾንካ ዳዊት፣ እዚ ናይ 6 ሚልዮን ፕሮጀክት ካብ ኤርትራ ባንክ ኣውፂኡ ንገድሊ ክህብ ዝሃነፀ ሰብ እዩ። ኮንግራጁሌሽንስ። ግን እተን 6 ሚልዮን ኣይበፅሓን፣ ኣብ ፍርቂ ሚልዮን እያ ተሪፋ መስለኒ። ዝኾነ ኮይኑ ንዐን ግን ኣውፂእወን እዩ። እተን ዓቕሙ ዝፈቕደሉ እንድሕር ኣውፂእወን። ኣቋሪፆሞ እምበር መውፅኦ ነይሩ ኩሉ። ግን ኣውፂእወን። ጎ ሄድ ዳዊት። ኣላሃትኩም ይዓድ ነፃነት ተረኺብኩም። ያ፣ ጎ ሄድ ዳዊት። ዶክተር ደበሳይ እኳ ሓደ ግዜ ክልተ ግዜ ተራኺብና ኣለና ኣብ ቴሌፎን። ከመይ ኣለኻ ዶክተር? ከመይ ትኸውን? ከመይ ኢኻ ዘለኻ እሞ? ኣብ ላስ ቬጋስ። ላስ ቬጋስ። ኦ፣ ኦኬ፣ ተራኺብና ንኸውን ሓቅኻ። ኦኬ፣ ኦኬ፣ ኦኬ። ያ፣ ያ። ቨሪ ጉድ። ከመይ ኣለኹም? ጓልና ኩሉ፣ ኤቭሪቲንግ ኦኬ? ዮሃና ኸዓ እዚ ናይ ዓወት ናይ ይኣክል ዳርጋ እናነሃረ ከይድ ኣሎ። ንህር ኣሎ፣ ብጣዕሚ ተስፋ ዘለዎ እዩ። ብሓቂ፣ ብሓቂ። ንሃትኩም ከኣ ሓገዝ የድልየና እዩ። ንስኻትኩም ከኣ ጽቡቕ ሰምዓኩም ነይረ ብቐዳማይ፣ ኣብ ናይ ላስ ቬጋስ ዘለኹም። I think you are doing እወ፣ good. ኩላ በብካላ ትገብር ኣላ። ዳርጋ ጽልዋታት፣ ጽቡቕ ጽልዋታት ተስፋ ኣሎ። ብጣዕሚ ዘሐጉስ እዩ። ባይቶኹም ኣቒምኩም ዶ? ኣብ መወዳእታ ክንበጽሕ፣ እንታይ መስለካ፣ ዝኾነ ነገር ህዝባዊ ቃልሲ ቀሊል ኣይኮነን። እንድሕር ኣብቲ እንታይ ይበሃል፣ እንድሕር በጺሑ፣ ብላዕሊ እንድሕር በጺሑ ህዝባዊ ቃልሲ ድማኒ ገታኢ የብሉን። ክንዕወት ምዃንና ተስፋ ህበካ እዩ፣ ዘረጋግጽ እዩ። እቲ ህዝቢ ዳርጋ ይለዓል ኣሎ ሕጂ። ዋላ እቲ ደቂሱ ዝነበረ፣ ሓዲግ ዝነበረ ከማን ኩሉ ሕጂ ይሳተፍ ኣሎ። ስለዚ ብጣዕሚ ሕጂ ኣብ ሕቶኻ ኣቶ ዳዊት። ኣነ ዳዊት ግን ኣብ ሕቶ ክኣቱ፣ እንታይ መስለካ ንዶክተር ኣርኣያ፣ ምናልባሽ ንሱ ካባይ ሕሽ ዝበለ ተኾነ መልሲ ተሃበኒ ኢለ። እንታይ መስለካ፣ እንታይ ይበሃል መስለካ፣ መርዓዊ ከይሓዛ ዓዲ ቋጸራ ዝበሃል ነገር ኣሎ። ንሕና ኣብዚ ሰዓት እዚ ደቂ ሃገር ኤርትራ፣ ኤርትራውያን ንብል እምበሪ፣ እታ ኤርትራ ኣይንውንናን ኢና ኣብዚ ሰዓት እዚ። ሓደ ዝውንና፣ ዝውክላ እንተዳሃልዩ፣ እዚ ጅፍጅፍ ኢሳያስ ጥራሕ እዩ። ንሱ እዩ ዝሕተት፣ ንሱ እዩ እንታይ ይበሃል ዘሎ። ዋላ ኣብ ዓለም ዝፈልጥዎ እንተ ደኣ ኮይኖም ንዑ ደኣ እምበር ንዓና መን ምዃንና ዝፈልጠና የብልናን። ስለዚ ቅድሚ ናይ ቅዋም ገለመለ ከምሰይታት ምባልናሲ ብዝያዳሲ ኣብ ሃገር ንሕና ክንውንነሉ፣ ክንውክለሉ ንሃገር እንኽእለሉ እንታይ ክግበር ይከኣል? ኦኬ፣ ዶክተር ኣርኣያ። ኦኬ፣ ቅድሚ እዛ መልሲ ምባል ሓንቲ ጆክ፣ ጆክ ኣይኮነትን ግን፣ ቁሩብ ንፈገግታ ያህል ክነግረካ ዳዊት። እዚኦም ሓመይ ቀደም ነፍሲ ይምሓሮም፣ ሕጂ እኮ ዓሪፎም እዮም። ሓደ ግዜ መጺኦም ኣብ ላስ ቬጋስ ጓሎም ኣብኡ ስለ ዝነበረት በጺሖማ መጺኦም። ደሓር ዝኾነ ሰብ ሕጂ ኣሜሪካ በጺሐ ገለ ክብሎም ከሎ፣ ላስ ቬጋስ ምኸድካ ዶ ብልዎ። ላስ ቬጋስ እንድሕሪ ኣይበጻሕኩን ኢልዎም፣ ኦይ፣ እሞ ኣሜሪካ ከይደ ኣይትበል እዮም ዝብሎም ነይሮም። ስለዚ ንስኻትኩም ሲ እዛ ዓለም ዘድንቓ ከተማ ውሽጢ ኢኹም ትነብሩ ዘለኹም ክብለካ ደልየ እሞ፣ ግን ኣብታ መልሲ፣ ኣብታ ሕቶኻ ክኣቱ፣ እንታይ መስለካ ዳዊት? እቲ ዋና ኣገዳሲ ዘሎ ሲ ግዱሳት ኤሪትራውያን ኣብ ዘዘለናዮ ቦታ ክንጥርነፍ ክንክእል ኣለና። እዚኣ እታ ዋና ኣገዳሲት ሕቶ እዩ። ኦኬ። እሱ ምስ ንገብር ጥራሕ ኢና ከኣ ንሃገርናን ህዝብናን ክንሕግዝ ንኽእል። ንስኻትኩም ሕጂ ኣብ ላስ ቬጋስ ዘለኹም ብዙሓት ኤርትራውያን ኣለኹም። ተኣኪብኩም ባይቶኹም ኣቑሙ፣ እቶም ትኣምንዎም ወከልትኹም ምረጹ። ንስኻትኩም ከምኡ እንተጌርኩም ኩሉ ኤርትራ ከኣ በብዘለዎ ከባቢ ከምኣ እንድሕር ገይሩ፣ ኣብ ኣሜሪካ ዘለና ኣብነት ሕጂ ንኹሎም እቶም በብቦትኡ ወኪሎም ዝመጹ ወከልትና ከኣ ተኣኪቦም ንኹልና ኣብ ኣሜሪካ ዘለና ዝውክሉና ከኣ ይመርጹልና ማለት እዩ። ካናዳ ኦኬ። ከምኡ ይገብሩ፣ ኤውሮጳ ከምኡ ይገብሩ፣ ደሓር ብዓለም ደረጃ ከኣ እዚኣ ክንገብር ተኽኢልና ሽዑ ጥራሕ ኢና ኣድማዒ ዝኾነ ሓገዝ ንህዝብናን ንሃገርናን ክንገብር ንኽእል። እዚኣ ስለ ዝኾነት ዳዊቶም በዛ ኣላትካ ዓቕሚ ኣብታ ከባቢኹም ዘለኹም እዚኣ ድሕር ደኣ ኦረዲ ጠርኒፍኩም ንኹሉ ኤርትራዊ ጸዊዕኩም ባይቶኹም ደይቆምኩም እንተኾይንኩም ከተቑሙ፣ ኣቑምኩም እንተኾንኩም ከኣ ጽቡቕ። ስለዚ ምስቶም ካልኦት ከማኹም ዝመሰሉ ግዱሳን ኤርትራውያን ሓቢርኩም ከኣ ናይ ሰሜን ኣሜሪካ ኦኬ። መሊሰ ዳዊት ድየ ወይስ ስሒተ ኣለኹ? ዳዊት ኣለኻ፣ ሓይለኣብ ኣለኻ። ሓንቲ ነገር ንእሽተይ ፍልይ ዝበለት፣ 23 ጁን ናይ ሓርበኛታት መዓልቲ ኣኼባ ንኽግበር፣ first week of August እዩ ናይ ሓርበኛታት መዓልቲ ተሳሚዕና ዝገበርናዮ። ሓይለኣብ ክልተ ሰለስተ ግዜ ጽሒፍካ ኢኻ፣ ስጋዕ ሕጂ መልሲ ዝተረኸበ የለን። ሕጂ እውን ካብ ሓደ ሰብ መልሲ መጺኡካ ኣሎ፣ ክጥዕሞ ከም ዘይክእል። እዞም ኣብዚ ክንመርሕ ኢና ኢልኩም ዝተመረጽኩም ናይ ማሕበር ሓርበኛታት ዘይትኽእሉ እንተኾይንኩም ኣይንኽእልን ኢና ጭራሽ ኢልኩም ጠጠው ተበልኩሞ ይሓይሽ። ብጀካ ወዲ ዳንጊሽ ካብ ዓዲ እንግሊዝ፣ ኣነ ሓይለኣብ ነዚ ተኸታቲሉ ዝምልስ ሰብ ስለ ዘየሎ፣ ክሰርሕዎ ዘይትኽእሉ እንተኾይንኩም ካልእ መንገዲ ንኽንደሊ እንተፍለጥኩምና ዝበለጸ ይሓይሽ። ሓይለኣብ ሰዲድካዮ ዘለኻ ርኢናዮ ኣለና። ኣይ ቴንክ ዩ። ምስኣ ኣተሓሒዘ ንዶክተር ኣርኣያ ደበሳይ ርእይቶኻ ብዛዕባ ሓርበኛታት እንታይ ይመስለካ? እንታይ መስለካ፣ እዚኣ ግልጺ እያ። ሓርበኛታትናሲ ምእንቲ ህዝቦም ሃገሮም ህይወቶም ዝሰውኡ ኣካላቶም ዝጎደሉ እዮም። ስለዚ እዚኣቶምሲ ኩሉ ግዜ ክንዝክሮምን እቲ ዘለና ልባዊ ምስጋና ክንገልጸሎምን ኣገዳሲ እዩ። ሪሊ። ስለዚ እዚኣሲ እዛ ሓሲብኩማ ዘለኹም ተተገይራሲ ኣትሊስት ብኻሊእ ከማን እንተዘይከሓስናዮምሲ ሬኮግናይዝ ምግባር ንባዕሉ ሓደ ነገር እዩ። ምክንያቱ ምእንታና ኢሎም እኮ እዮም ተሰውኡ፣ ምእንታና ኢሎም እኮ እዮም ኩሉ ሳክሪፋይስ ዝገብሩ። እቶም ጥዕና ህይወትን ዘለዎም እኮ ሓዳሮምን ናብርኦምን ብዙሕ ሳክሪፋይስ ዝገበሩ እዮም። ስለዚ ንኹሉ ዝሞቱን ንዘለዉን ዝሰንከሉን ንኹሎም እቶም ሓርበኛታት ምእንቲ ሃገሮም ዝተጋደሉ ሬኮግናይዝ ናይ ምግባር ኣገዳሲት እያ። ባይዘወይ ኣብዚኣ ከለኹ ክጠቕሳ ዝደሊ ኣብዚ ዋሽንግተን ዲሲ ሕጂ ካብታ ሓንቲ ዘሐጎሰትኒ እንታይ እያ ነይራ? ንኹሉ ብዛዕባ ኤርትራ ሓደ ሓደ ኣበርክቶ ዝገብሩ ካብ ቀደም ጀሚርካ ሬኮግናይዝ ክገብሩ ክሰምዖም ከለኹ ዋው፣ እዚሲ ኣብቲ ባህሊ ናይ ሻዕብያ ዘየሎ። ምክንያቱ ሻዕብያሲ እዛ ብጀካ ንኢሳያስ ካልእ ዘመጉስ የለን ነው። እዚ ግን እዞም ኩሎም ዝገበሩ፣ እዞም ምእንቲ ህዝቦምን ምእንቲ ሃገሮምን ዝተቓለሱ፣ ሳክሪፋይስ ዝገበሩ፣ ዝሞቱን ዘለውን ሪኮግናይዝ ክገብሩ ምስ ሰማዕኩ፣ ዋው፣ ኣብ እቲ ካልእ ዓለም ኢና ዘለና። ዘገርም ነገር ምናልባት ኣየስተብሃልካሉን፣ ዳዊት ኣይነበረካን ኣብ ዋሽንግተን፣ ሓይለኣብ ከኣ መርዓ ነይሩካ ኣይነበረካን ሓቀ? ኣነ ነበርኩን። ያ። እና ኣብታ ናይ ሓርበኛታት ኖ፣ ኣነ መሊሰ ሓንሳእ ነዚኣ፣ ሓንሳእ ኣብዚኣ ሰዓታት ንገሩኒ ጥራሕ ኢለ። ጽሒፉ ኣሎ፣ ዌብሳይት ጽሑፍ ኣሎ፣ ብዙሕ ግዜ ይጽሕፍ ኣሎ ሓይለኣብ። ኣለኻ እንዲኻ ሓይለኣብ? ኣለኹ፣ ኣለኹ፣ እሰምዕ ኣለኹ። ያ፣ እሞ ናተይ ስለዚ ኢሜል ኣብኡ ደሓን። እዛ ኣብ ኢሜል ካልእ ሕማቕ ኣላ ከይትወስደና፣ ማለት። ኢሜይልካ ወይ ሕማቕ ኣላ ወይ ቴሌፎን ናተይ ኣለካ፣ ናቱ ኣለካ፣ ክንራኸብ ንኽእል ኢና። ዘገርም ነገር ግን እሞ ቴሌፎን ጥራሕ፣ እቲ ሰዓታት ጥራሕ ንገሩኒ እምበር ኣለኹ ኣነ። ኦኬ። መሊሰ፣ ደድሕሪ ወልዱ ዳንግሽ መሊሰ ነይረ። ኦኬ። ዘገርም ነገር፣ ዶክተር ኣርኣያ ኣብ ዝተገብረ ዴሞንስትሬሽን ብዙሕ ዘስተብሃልካላ ኣይመስለንን። ኣብቲ ናይ ኤርትራ ኤምባሲ ምስ ከድና፣ መን እዩ ሕጂ ዳዊት እዩ ክዛረብ ጸኒሑ፣ እቲ ኤርትራስ ሓደ ሰብ እዩ ዝውንኖ ገለ ዝብል ኣዘራርባ እዩ ነይሩ። ተዓዚብካ ዶ ነይርካ? ኣብቲ ኣፍ ደገ ናይቲ ኤምባሲ ናይ ኤርትራ ምስ ወጻእና፣ ስእሊ ናይ ኢሳያስ ሒዞም፣ ኢሳያስ፣ ኢሳያስ ደኣ እምበር ኤርትራ ትብል ቃል ኣየልዓልዋን። ኣስተብሂልካሉ ዶ እዚ? ኣብሶሉትሊ፣ ኣብሶሉትሊ። ኣነ ግርም ኢሉኒ። ሃገር ኤርትራ ትበሃልሲ ዘለዓለ የለን። ስእሊ ናይ ኢሳያስ ሒዞም "You are the star of Africa" ክትጸንሕ ኣለካ እንተዘይኮይኑ ኤርትራ ከምዚ ክትከውን ዝብል ተቃውሞ እያ። ጀግና ኢሳያስ ከዓ ናብ ስእልታት ገይሮም በቃ ዘገርመካ እዩ። ስለዚ ከምዚ እዩ ነይሩ ዳዊት ዝብሎ ዘለኻ ሓደ ሰብ እውን ዝብሎ ንሕና ባዕልና ሓላፍነት ንህቦ ኣለና። ኦኬ። ውክልና ማለት ውክልና ሕጂ እቲ መን ይሕተት? ኣነይቲ ሃገር እያ ንዓና ትፈልጠና ሕጂ ንሕና ወላ ከም ውድብ ኮይና ዋላ ከም ገለ መን እያ ትፈልጠና? ትፈልጠና የብልናን። እዚ ኣይምልሱልናን እዩ። ንሕና ተጠርኒፍና ኣብ ሓደ ሃገርነት ተጠርኒፍና ተሰማዕነት ክንረክብ ክንክእል ኣለና። እወ፣ እዚ ተዛሪብናሉ እንዲና። ሕጂ እንድሕሪት ከይንምለስ መንገዲ ኣቅጣጫ ታክቲክ ክቕይር ኣለዎ ተባሂርና ንውሕ ዝበለ ሰፊሕ ሂብና ኢና። ሕጂ ንክልቴኹም ከውፅኣኩም እየ። ቴንክ ዳዊት፣ ካልእ ሕቶ ዘዘይሃልዩካ? ኣይ፣ የብለይን። ራይት፣ ቴንክ ዩ ዳዊት፣ ቴንክ ዩ ካፖ። ኦኬ። ዓይላብ ያ። ደቂስካ ዲኻ? ቴንክ ዩ። ቻው። ኖ፣ ኖ፣ ኖ። ወዲ እዩ። ኦኬ፣ ወዲና ኢና ወ። ኦኬ። ኦራይት፣ ዶክተር ኣርኣያ፣ ኣይ ቴንክ ዩ። ነዚኣ ምስትብሃልካ ግን ብዙሕ ሰብ ዘስተብሃለላ ኣይመሰለኒ ነይረ። ኣነ ጥራይ ድየ ዘስተብህለላ ዘለኹ ወይስ ካልእ ኢለ ነይረ? ተን ኣብኣ፣ ድምፂ ናይ ኤርትራ ሃገር ከይተላዕለት ኢሳያስ፣ ኢሳያስ ጥራይ ኢሎም ተኣሽሙ ምግባሮም። ጽቡቅ ጌርካ ኦብዘርቭ ጌርካ እምበር ኣነ እውን ያ። ርእየ ኣለኹ። ኦኬ፣ መን ክብል ኣብ ላይን ኣቲኻ ዘለኻ ሕጂ? ኣብ ላይን ኣቲኻ ዘለኻ መን ክብል? ኣሎ፣ ዮሃንስ እየ ካብ ለንደን። ዮሃንስ፣ ቴንክ ዩ። ሓንሳ ጽንሓኒ። ሕጂ ዘእተኻ ኣብ ላይን መን ክብል? ሕድራይ። ሄይ፣ ካፖ ሕራይ። ዮሃንስ፣ ቴክስት ርኢኻያ ዲኻ? ኦር ሜይል? ናተይ ቴክስት ርኢኻ? ያ፣ ፈርስት 5 ሚኒትስ ሚስ ገይረ ኣለኹ እሞ ካባይ ብዙሕ ኣይትጸበየት ሬኮርዲንግ። በቲ ናትካ ካብ መጀመርያ ክትገብሮ ኢኻ ማለት እዩ። ኣለኻ ዶ ምሳይ? ኣሎ፣ ንዓይ ዲኻ ትዛረብ ዘለኻ ናዝ? እወ። ዮሃንስ እየ። ሓሙሽተ፣ ዮሃንስ ዓዲ እንግሊዝ እንዲኻ ትዛረብ ዘለኻ? እወ፣ እወ። እሞ 5 ደቂቕ ሚስ ገይረ ኣለኹ ኣብቲ ሬኮርዲንግ። ኣብ ናይ ሎም መዓልቲ። ካብ መጀመርያ ሬኮርድ ገይረ እየ፣ ዶንት ወሪ። ኦኬ፣ ቨሪ ጉድ። ጎ ኣሄድ እምበኣር ምስ ዶክተር ኣርኣያ። እወ፣ ኣብኡ ከለኹ እታ ኣኼባና ናይ ዕለት 23 እኳ፣ ብኢሜይል መሊሰሉ ኣለኹ፣ ኦኬ ኢለ ኣለኹ። ኦኬ። ቴንክ ዩ። ሶ፣ ኣብኡ ከለኹ ንእግሪ መንገዲ እየ ማለት እዩ። እወ። ብዝኾነ ምስቲ ጻዕቂ ናይ ስራሕ ዝነበረ፣ ናይ ዝሓለፈ ወርሓት ካብ ብጣዕሚ ጽዑቕ እዩ ነይሩ ከም ትፈልጦ። እቲ ኢሜይላት ገለገሊኡ እወ። ምስ ስለ ንገብሮ ዝነበርና እዩ። ደሓን። ብቐዳምነት ንፕሮፌሰር ኣርኣያ፣ እንቋዕ፣ ናብዚ ሾው፣ መጺኻ ሓሳብካ ክትካፈል በቓዕካ ናይ ስፒሪየር ቮይስ፣ ከምኡ ድማ ካልኦት በዓል ዳዊት፣ ሓይለኣብ፣ ናዝ ብዓቢኡ፣ ከምኡ ድማ፣ ኣቐዲሞም ክኣትዉ ዝዛረቡ ዝጸንሑ ክሰምዖም ጸኒሐ። እቲ፣ ኣብ ኣሜሪካ ዝተራእየ ምዕባለታት ናይ ዲሲ ብጣዕሚ ንኹላህና፣ ኣኹሪዕና እዩ። ዳርጋ ኣብ ኤውሮጳ እውን፣ ካብኡ ዘይፍለ እዩ ዝኸይድ ዘሎ እቲ ንጥፈታት። And hopefully we will see an umbrella or ንኹሉ ኤርትራዊ ዝሓቁፍ whatever the name, given፣ ክቐውም፣ ግን ናይ ኩላህና ጻዕሪ ከኣ ዝሓትት እዩ። ስለዚ ኣብዚ ጉዳይ እዚስ ዓዳምን ተዓዳምን ዘድልዮ ኮይኑ ኣይረኣየንን። ምኽንያቱ ኩላህና ገሌና ከም ሓተትቲ ኮይንና ንቐርብ እሞኒ፣ ግን መጀመርያ ንሕና እንታይ ንገብር ኣለና ዝብል ሕቶ እዩ ክምለስ ዘለዎ፣ ከምቲ ፕሮፌሰር እውን ደጋጊሙ ዝገልጾ ኩሉ ግዜ። ስለዚ ከምኡ ክብል ይደሊ። ሓንቲ ንፕሮፌሰር ክሓቶ ደልየ ዘለኹ ሲ ምናልባት፣ ኣብዚ ናይ ስኒትና ኔትወርክ ኣብቲ ግሩፕ እኳ ኣድ ክገብረካ ደልየ ስጋብ ሕጂ ኣይከኣልኩን፣ ግን፣ ሕጂ ኣገዳሲ ሕቶታት ይቐርብ ኣሎ። እዚ ንቕሎ ኣዴታት ንምድሓን ሃገርን ህዝብን፣ ብዞባ ኤውሮጳ፣ ዝተበገሰ ምንቅስቓሳት ኣሎ። ሓደ ካብቲ ቀንዲ ዕላምኡ ከኣኒ ነዘን ዘለዋ ፖለቲካዊ ውድባትን ሲቪካዊ ማሕበራትን፣ ኣብ ኤውሮጳ ዝነጥፋ ዘለዋ ከመይ ኢለን ሓቢረን ከም ዝሰርሓ ንምግባር እዩ ማለት እዩ። ሕጂ ኣብዚ ሲ እንታይ ርእይቶ ምለገስካ? ኩሉ ሰብ ከኣ ይሰምዕ ስለ ዘሎ። ኦራይት፣ ዶክተር ኣርኣያ። ኦኬ፣ ግን ቅድሚ እዛ ምምላሰይ ጆኒ፣ ሎማዓንቲ ኢንፋክት ፈቲነካ ነይረ፣ ርኢኻያ ትኸውን ሚስ ኮል፣ ቫይበር ፈቲነኩም ነይረ፣ ኣይተረኸብኩምን። ግን፣ እንታይ ብል መስለካ፣ ብናይ ትግርኛ ኣዛርባ፣ ንዝገበረልካሲ ወይ ግበረሉ ወይ ንገረሉ እንድዩ። ኣነ ዮሃንስን በዓልቲ ቤቱ ኢለን ገርመካ ናብዚ ናይ ለንደን ኮንፈረንስ ምኻደይ ምስ ፈለጡ፣ እና ኣርኣያ እስኻ ብሆቴል ትዓርፈሉ ምኽንያት የለን፣ ኣብ ገዛና ክትዓርፍ ኣለኻ ገለ ይብሉኒ። ምኽንያቱም ብስልኪ ንራኸብ ኢና፣ ግን ኢንፐርሰን ተራኺብና ኣይንፈልጥን ነርና ነው። ኣነ ኸዓ ኢለ፣ ያ፣ ኣይ ካን ኣፎርድ ኣብ ሆቴል ምዕራፍ፣ ግን ምስ ሰብ ከኣ፣ ምስ ኣሕዋተይ ከኣ ክራኸብ፣ ክፋለጥ ደስ ስለ ዝብለኒ፣ ገበርኩምለይ ዕድመ ብጣዕሚ እናመስገንኩ፣ ምሳኹም ክመጽእ እየ ኢለ፣ ምስኣቶም ቀንየ እሞ፣ ኣብኡ ኸኣ ዝገበሩለይ ኣቀባብላ ምንም ዓይነት ክርስዕ ዘይክእል እዩ። እንተኾነ፣ ዕድል ገይሮም ከኣ እቲ ከምዛ ሕራይ። ኣምን ዝበላ ግዜ ክትሓጽረና እያ ዶክተር ኣርኣያ፣ ኣብታ መልሲ እቶ ሕጂ። እሳ እንድያ ኢምፖርታንት ንዓይሲ እታ ሰብ ጽበየና ኣሎ፣ እታ ግዜ ኣኺላ። ኤኒወይ፣ ጆኒ፣ እታ ዝሓተትካያ ሕቶ፣ እተን ኣዴታት ዝገብርኦ ዘለዋ ብሓቂ ኣገዳሲ እዩ። ኩልና ክንሓልፎ ዘለና እዩ። ግን ክንስሕታ ዘይብልና ከኣ፣ እተን ኣዴታት እውን ዝብልኦ ዘለዋሲ፣ ተጠርኒፍኩም ሃገርኩም ኣድሕኑ ክትከውን እያ ዘለዋ እሞ፣ ናታተን ምኽሪ እውን ኣብ ግምት ብምእታው፣ እታ ተዋጽኣና ትኽእል፣ እታ ኣድማዒ ዝኾነት ነገር ተጠርኒፍና፣ ባይቶታትና ኣቑምና፣ ወከልትና ጌርና፣ ብሃገር ደረጃ፣ ብሃገር ደረጃ፣ ድሓር ብዓለም ደረጃ ክንገብራ ክንክእል ኣለና። ኣብዚኣ ንኽትዕወት ዝገብርኦ ኣበርክቶ ብጣዕሚ፣ ብጣዕሚ ኣድላይ እዩ። ምክንያቱ ናይ ኣዴታት ሓገዝ ከድልየና እዩ፣ ናታተን ምኽሪ ከድልየና እዩ። እና እዚኣ እንድሕር ጌርና ኢና ሽዑ ብሓቂ ክንዕወት ንኽእል እየ ዘርኢ ክብል ዝኽእል መስለኒ ድሕሪ መሊሳ ተኮይነ። ራይት፣ ኣይ ታንክ ዩ። እግሪ መንገድኻ ዮሃንስ ጸጋይ በርሀ፣ እታ ይኣክል ትብል ናይተን ደቂ ኣንስትዮ ንሳተን ዘምጽኣ ባዕለን ብ1540 ምኾነት እንተተባባዕኩመን እንተገለጽኩምለን ታሪኽ ናታተን ናይ ኣዴታተንን፣ ናይ ዓባይታተንን ክፈልጣ ክእላ ማለት እዩ። ሶ ኣይ ታንክ ዩ። በሪሃትልካ ክትከውን መልሲ ባይ ዶክተር። እወ፣ ጽቡቅ፣ ንስኻ ከኣ ጽቡቅ ጌርካ ኣመስጊንካዮ ኣለኻ እንዲኻ እቲ ቅድሚ ሕጂ ዝገበርኦ። እወ፣ እወ። ብኡ መንገዲ ከኣ ሕጂ እውን ናተን ተኻፋልነትን ሓገዝን የድልየና እዩ። ናይ ግድን። ኦኬ፣ ተመሊሳ ዶ ዮሃንስ? እ? ክወጽእ ዶ ኣነ? እወ፣ ከውጽኣካ እየ ደሓን። ካፖ ደይ ካፒ? መርሓባ ናዝ። ከመይ ኣለኻ? ጽቡቕ ኣለኹ። ኦልራይት። ኤኒወይ፣ ብጣዕሚ ጽቡቕ ዲስካሽን እዩ ዝካየድ ዘሎ። ዶክተር ኣርኣያ ደባስ እውን ኣብቲ ደበሳይ። ኣርኣያ ደበሳይ እውን ከማይ ትለምዱ ኣለኹም ማለት እዩ። ኣነ ደሽም ዘይሕዝ፣ ንስኹም ከኣ በብቑሩብ ትኣትዉኒ ኣለኹም። ከማኻስ የለን። ክንዲ ብዛዕባ ደበሳይ ዘለካ ናብቶም። ኤኒወይ፣ ኣብቲ ኣኼባ ዓቢ ግደ ትጻወት ከም ዝነበርካ ሰሚዕና። ዝሓለፈ ቀዳምን ቅድሚኡን ጸብጻብ ናይቶም ዝለኣኽናዮም ሰባት ሰሚዕና። ብጣዕሚ ዘሐጉስ እዩ። ዝተረፈ ክህሉ ይኽእል ድዩ? ኦፍ ኮርስ ክህሉ ይኽእል እዩ። ንመላኣዮ። ኣብዛ ኣኼባ እዚኣ ሓደ ካብቲ ዘሐጎሰኒ፣ ቀደምቲ ንኤርትራውያን ከይንሰማማዕ ተሰማሚዕና ኢና ዝበሃል ዝነበረ፣ ኣብዛ ኣኼባ ናይ ዲሲ ግን ኤርትራውያን ክንሰማማዕ ተሰማሚዕና ዝብል ጭርሖ እዩ ከይዱ ዘሎ። ዋላ እዚ ዮሃንስ ክብሎ ዝጸንሐ እውን፣ ንዕአን እውን ክፉት ከም ምዃኑ ሰፊሕ ነቶም ካልኦት ዘይወከሉ ከተማታት እውን ክውክሉ ከም ዘለዎም ክፉት ቦታ ምግዳፉ ብጣዕሚ ዘገርም እዩ። ሓደ ካብቲ ዘሐጎሰኒ መጀመርታ ካብ ኣጀማምርኡ ከኣ እቶም ክንቀሳቐሱ ዝጸንሑ በዓል ዶክተር ዮናስ ገለመንታት እቲ ክጅምሩ ከለዉ ኣብዚ 3 ወርሒ እዚ ላዕልን ታሕትን ክንብል ንኹሉ ሰብ ዘየዕግበናዮ ክንከውን ንኽእል፣ ዝተቐየመ ክህሉ ይኽእል። ስለዚ ዘቐይምናኩም እንተለና ይቕሬታ ንሓትት ኢሉ ምጅማሩ ጥራሕ ስኒ ናይ ብሓቂ እታ ንዓና ቁሩብ ተሸግረና ይቕረ ምባል ብዙሕ ዘሸግሮ ንኤርትራዊ እታ ከምኣ ገይሮም ምኽፋቶም ግን ብጣዕሚ ጽብቕቲ መንገዲ ሒዛ እቲ ዝጸዓርኩሞ ጻዕርታት ከኣኒ ሓያል እዩ። ስለዚ እዚ ከምዚ ዶክተር ኣርኣያ ደበሳይ ትገብሮ ዘለኻ ድማኒ ደጋጊምካ መግለጺ ክወሃቦ ኣሎ። ምኽንያቱ ብሓደ መዓልቲ ዝውዳእ ኣይኮነን እቲ መግለጺ። ናዙ ነርካዮ ስለ ዝኾንካ። ምሳይ ድያ፣ ናባይ ድያ እዛ ዘረባ? ንኹልኹም እንድያ። እቲ መግለጺ ስኒ ከምዚ ሕጂ ንኽቡር ሓውና ኣቕሪብካዮ ዘለኻ ንኻልኦት ከማን እንዳቕረብካ ስኒ እቲ ኣጸቢቑ ክሰፍሕ ኣለዎ እቲ ናይ ግድን እዩ። ከምቲ ብግስ ከይበለ ከቋናጽቡ ዝጀመሩ ባምፕስ ክህሉ ናይ ግድነት እዩ። ብዙሕ ዘደንቕ ኣይኮነን፣ ግን ነቲ ነገር ኣጸቢቑ ከብል እቲ ናህሪ ናይ ሓድነት ተበጊስዎ ዘሎ ዘገርም እዩ። ኣባና ብጣዕሚ ጽቡቕ ክሳይ እዩ ኣብ ቤይ ኤርያ። ብፍላይ እቲ ዘሐጉሰኒ ካብቲ ናይ ህግደፍ ክሳያት ወፂኦም ንክንድዚ ዓመት ክንድዚ ነገልግል ነርና፣ ነብስና ቀሺሽና፣ ሕጂ ግን ይኣክል ክብሉ ዝጀመሩ ሰባት ብብዝሒ ምምፃኦም ብጣዕሚ ዘገርም። እቲ ተታሒዙ ዘሎ ጽቡቕ ስለ ዝኾነ፣ thank you ዶክተር፣ ኩልኩም ኣብኡ ዝተኻፈልኩም። Thank you ናትካ እቲ ዘቕረብካዮ። ኣነ ንቕድሚት ንኺድ ጥራሕ። እቲ Thank you። እቲ ምርኽኻብ ጀሚሩ ከም ዘሎ፣ ኦልሬዲ ይፅዕሩ ከም ዘለዉ እቶም ውሑዳት ሰባት፣ እቲ ተሰሪዑ ዘሎ ስኒ ብጣዕሚ ጽቡቕ እዩ። ስለዚ ንተሓባበሮ ጥራሕ። Thank you። ሕድራይ ከይወፅኻ ከለኻ ዓንቶይ ተንኪፍዋ ከይዱ ዶክተር ኣርኣያ። ግን እስኻ ኣብቲ ናይ መኽፈቲ መእተዊ ተዓዚብካ፣ ንሕና ኣብ ምንታይ ተዓዚብና? ኣብ መደምደምታ። ኣብ መደምደምታ ዝገበርዎ እቶም ኣዳለውቲ ናይቲ መደብ ብጣዕሚ ንህዝቢ ሰብ ልቢ መሲጡ እዩ። ንኹሉ ተጋዳላይ ካብ 1960 ጀሚሩ ናይ ጀብሃ ዝነበረ ሓፈል እንዳበሉ፣ ናይ 75 ሓፈል እንዳበሉ፣ ናይ 80 ሓፈል እንዳበሉ፣ ናይ ሻዕብያ ሓፈል፣ ደቂ ኣንስትዮ ሓፈል፣ ኣካለ ጽጉማን። ኣብቲ ሓደ ዘገርመኒ ነገር ከይረሳዕክዎ ከለኹ ክገብሮ ዝደሊ ሲ፣ ሓደ ኣካለ ስንኩል ነይሩ ብዊልቸር እንዳኸደ፣ እዚ ኩሉ ኪሎ ሜትራታት ምሳና እንዳተጓዓዘ፣ ወረቓቕቲ እንዳዓደለ፣ እንድዒ ዶክተር ኣርኣያ ሰብ ኢልካ ኣሎ ተኾይንካ፣ ካብታ ሰላማዊ ሰልፊ ጀሚሩ ስጋዕ ንጽባሒቱ ብዊልቸር እንዳኸደ ዝሰርሕ ተጋዳላይ ነይሩ። እሳቶም ሕጂ እንታይ ገይሮም? ነዚ ኩሉ ህዝቢ፣ ነቲ ኣካለ ጽጉም፣ ነዚ ኩሉ ኮፍ ኣቢሉ ሓፍ በሉ ኢሎም ምስጋናኦም ኣቕሪቦም ኣለዉ። እዚኣ ቅድሚ ሕጂ ተገይራ ዘይትፈልጥ፣ ጀብሃን ሻዕብያን ካልእን ንኩሉ ዘሎ ፖለቲካዊ ኣካል ዝነበረ ብሓንሳእ ኣሕቢሮም፣ ብጀካኹም፣ ኣብ ካልእ ክንበጽሕ ኣይንኽእልና፣ ንስኻትኩም ኣብዚ ጸኒሕኩምና የቐንየልና ምባሎም ብጣዕሚ ዓቢ ግደ እዩ ተጻዊታ። ያ፣ ሰሚዐያ እየ ሰብ። ያ። ዶክተር ኣርኣያ ሰሚዕካያ ኢኻ፣ ነርካ ኢኻ? ወ፣ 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 It's very touchy, very touchy እንታይ ሽሙ እዮም ገይሮማ። Anyway, thank you ካፖ። ዶክተር ኣርኣያ ናይ ክልተ ሰለስተ ደቂቕ ዕድል ክበካ እየ፣ ምናልባት፣ ከተመሓላልፎ ትደሊ ምዕዶ ተደሃልዩ። Well, thank you ናዝ። መቸም ትገብሮ ዘለኻ ምእንቲ ህዝብኻ ኢልካ ብጀካ እዛ መኪና ቬኬሽን ጎሲድካ ዳ ቁርትለይ እቶም ናትካ ሰማዕቲ ኣሕዚንካዮም ኣላ ጠቢእካዮም ቀኒኻ እምበር፣ ብሓቂ ትገብሮ ዘለኻ ኩሉ እዚ ሕጂ እዚ ንገብሮ ዘለና እኮ ሕጂ ብኣኻ ዝተበገሰ ምዃኑ ክንርስዖ የብልናን። ስለዚ ኣነ ንዓኻ መጀመርያ ከመስግነካ ደሊ፣ ምኽንያቱ ብሓቂ ግዱስ ኤርትራዊ ካብ መጀመርያ ኣጋጣሚ ኮይኑ ናትካ ታሪኽካ ጸቢቕካ ስለተዛረብናሉ፣ ሕጂ ኣይኮነን። ንስኻስ ካብ ቀደም ብንእስነትካ ጀሚርካ ምእንቲ ህዝብኻን ምእንቲ ሃገርካን ተቓሊስካ ሰብ ኢኻ። ሕጂ ኸኣ ትገብሮ ዘለኻ ኸኣ ኣገልግሎትካን ኣበርክቶን ከኣ ብጣዕሚ ዓቢ እዩ። ስለዚ ኣነ ሓደ ብኣኻ ንዓኻ ከመስግነካ ይደሊ። ምስጋና ዘድልየካ ኣይኮነን፣ ሃገራዊ ግቡእኻ ትገብር ዘለኻ ግን ሓቂ። ኩልና ክንፈልጦ ዝግብኣና እዩ። ግን ኣነ ሕጂ ከም ለበዋ ኢለ እዛ ዕድል እዚኣ ተዋሂባኒ ከላ ደጊመ ክጻጠላ ዝኽእል ዘሎ፣ ባይ ዘ ወይ ዝሓውነ ካብ ቤይ ኤርያ ዝሓተተ፣ ኣብ ቤይ ኤርያ ትገብርዎ ዘለኹም እከታተሎ እየ፣ ብጣዕሚ ዘሐጉስ እዩ። እዚኣ ሕጂ ተጀሚራ ዘላ ከይትቋናጸብ ኢሎ ከይትዕንቀፍ ኩላና ክንጽዕረላ ኣለና። ምኽንያቱም ኣልቲመትሊ ሲ እዛ ኩላ ኩልና ከተዕውተና ትኽእል ሲ ናይ ሓባር ሌጂትሜት ዝኾኑ ህዝቢ ዝመረጹን ብህዝቢ ዝድገፉ ወከልቲ እዮም ዘድልዩና። ነዚኣ ክንገብራ ናይ ኩሉ ተሓባርነት የድልያ እዩ። ካብዚኣ ቁርትለይ ዝወፁ እንተልዮም ንሕና ብዘይ ቀልዓለም ክንላበዎምን ኣብ ልቦም ክምለሱን ክንገብር ክንክእል ኣለና። እዚኣ እንተጌርና፣ I think ክንዕወት ኢና። ምኽንያቱም ኦልሬዲ ባዕሉ ኢሳያስ መቓብሩ ኮዒትልና እዩ። ካብዚኣ ከይወፅእ ንሕና ዓብዪ ተበግሶ ከድሊ እዩ። ተጀሚሩ ኣሎ። ዘይኣክል ዝበሃል ነገር ኣብ መደምደምታ ከነብፅሓ ይግብኣና እዩ። በዚ ሕጂ ዘሎ ኣነ ምሉእ ተስፋ ኣለኒ ክንዕወት ኢና። ኣጆኹም በርትዑ። እቶም ትሰምዑ ዘለኹም በብዘለኹሞ ከባቢ በጃኻትኩም ምስ ኣሕዋትኩምን ኣሓትኩምን ተጠርኒፍኩም ባጅኹም ኣቒምኩም ወከልትኩም ምረጹ ክብል ጥራሕ እደሊ እሞ የቐንየለይ። ሰማዕቲ ኩላኻትኩም ካብ ዝሰማዕኩምኒ ብጣዕሚ ኣመስግን። ኣይ ቴንክ ዩ ዶክተር ኣርኣያ ደበሳይ። ምናልባት ካቨር ዘይገበርናዮ ነገራት ተሃልዩ ኣብ መጻኢ ግዜ ክንዕድመካ ኢና። We always admire your participation and appreciate your punctuality. Hopefully we'll meet each other again. I thank you, ዶክተር ኣርኣያ። Thank you, thank you. ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንድምድም። የቐንየለይ። ቻው። ቻው።